ከመይ ጸኒሕካ ማሕታ? ጽቡቕ፣ ጽቡቕ ጸኒሕና፣ የቐንየልና። ነዚኦም ተዓዘብቲ ክንላለዮም ምሳኻ። መን እዩ ምሕረተኣብ? ክትነግሮም ትኽእል? እወ፣ ምሕረተኣብ፣ ሽመይ ምሕረተኣብ ተወልደ፣ ካብ ኣብ ሜሪላንድ ከባቢኣን DMV ኤርያ እቕመጥ። ስራሕና፣ ኣብ ዝተፈላለየ ሞያታት ኩሉ ሰብ ዝሰርሕ፣ ንሕና ከኣ ኣብቲ ናይ ትራክ ሞያ ኢና ዘለና፣ ዘለኹ ኣነ ከም ምሕረተኣብ ማለት እዩ። ከም ሊሎ ኤክስፕረስ ትብል ትካል፣ መስሪትና ልዕሊ 5 ዓመት፣ ደቨሎፕ ድዩ ዝበሃል ከምዚ ሃኒጽናያስ፣ ሕጂ ናይ ኣገልግሎትናስ ሙሉእ ምሃብ ጀሚርና ኣብ ሜሪላንድ ንርከብ ማለት እዩ። ኦኬ። ብጣዕሚ ጽቡቕ። እዋ። እንታይ ዓይነት ዶኪመንት፣ እንታይ ዓይነት ናይ ኮምፕላየንስ ኣይተምስ እቲ ዘዋሪ ክህልዎ ኣለዎ፣ ቅድሚ ናይ CDL ስራሕ ዝረክብ? So, let me repeat it in English. What kind of documents and compliance items must a driver have before applying for a CDL position? ጽቡቕ ሕቶ። ማለት፣ እቲ ዝኾነ ሰብሲ ኣብ ናይ ትራኪንግ ስራሕ ክኣቱ ዝደሊ እንድዩ እቲ ሕቶ። ብኸመይ ክጅምር ይኽእል፣ እንታይ ዶክመንት ከማልእ ይኽእል ዝብል፣ ሓደ እቲ ዕድመ እዩ። 18 ዓመት ክኸውን ኣለዎ እቲ ዕድመ። ወዲ 18 ዓመት ምስ ኮነ፣ ሓደ ናይ DOT ሜዲካል ዝበሃል ኣሎ፣ ፊዚካል ማለት እዩ። ነቲ ፊዚካል የማልእ። ካልኦት ከኣኒ ሰለስተ ትምህርቲ ኣለዋ። ሓደ ናይ ፌደራል ጋቨርንመንት ድሓቶ ብ80%፣ ካብተን 37 ኮርስ ብ80% ክሓልፎ ኣለዎ። ካልእ ናይ ፍልጠት ዝበሃል ሕቶታት ኣለዋ። ኣብ ዝኾነ ናይ ሞተር ቬሂክል ከይዶም ዝፍተንዎ ናይ ስነ ፍልጠት እዩ። ንሱ ኸኣ ኣብ ጀነራል ኖሌጅ ኣሎ፣ ኮምቢኔሽን ዝበሃል ኣሎ፣ ኤር ብሬክ ኣሎ። ካልኦት፣ እዚ ባስ ክዝውሩ ዝደልዩ፣ እንታይ እዮም ክዝውሩ ዝደልዩ ዝብል ናቶም ድሌት ትህሉ። እቲ ድሌቶም ከኣ ቤዝድ ብኡ ነቲ ከማልእዎ ዘለዎም ዶክመንት፣ እቲ ፕሮሰስ ሓደ እንድዩ፣ እወ። ግን ኣብቲ ኢንዶርስመንት ዝበሃል ኣሎ፣ ኣብኡ ክውስኹሉ ይኽእሉ እዮም። ግን እዚአን ሰለስተ ረቋሒታት ግን፣ እዚአን ሰለስተ ግን፣ ናይ ፌደራል ትምህርቲ ኣሎ፣ ኳሊፊኬሽን፣ እቲ ሓደ ከኣኒ ናይ ስነ ፍልጠት እዩ። ኦኬ። እቲ ሳልሳይ ከኣኒ ናይታ ትራክ እዩ። ምስቲ ምዝዋር ከኣኒ ፓርክ ምግባር፣ ኣብ ጽርግያ ወጺኻ ናይ ኦኬ። መሰናኽል ትበሃል፣ ወላ ኣብ ጽርግያኻ ምስቲኦም ፈተን ትወጽእ፣ ሽዑ CDL A ይበሃል። B ትበሃል ኣለዋ፣ እዘን ንእስ ኢለን ዳምፕ ትራክ ለዝዝውሩ ከኣኒ ብዙሕ እዋ። ደይሓትት ናይ ሳይዘን ማለት ይፈላለዩ። ትሪፕል ትሬለር ትበሃል ኣሎ፣ ሰለስተ ትሬለር ዝስሕባ። ከም ድሌት ናይቲ ሰብ ወይ ከዓ ኣፍልጡ እዮም ከማልኡ ዘለዎም። እዚአን ድሕሪ ኣማሊኦም ሽዑ ናብ ካልእ ክኣትዉ ክእሉ። እዎ፣ ማለት እቲ ላይሰንስ፣ ሉቼንሳስ ይወሃቡ ማለት እዩ። ኦኬ፣ ናይ CDL። እዎ። እሞ ሰለስተ ዓይነት ክትብል ከለኻ CDL type A, B and C እንታይ እያ? C ሬጉላር ማካይን እዚአን ንኣሽቱ እየን። C regular, really? እዋ፣ ኖርማል ንኣሽቱ ማካይን C እየን ዝበሃላ። ካብ C ክትዓቢ ከለኻ ናብ B ትመጽእ። ኦኬ። B ተባሂሉ ከኣኒ ናብ A፣ A ከኣኒ ኢንዶርስመንት ከኣ እዚ ናይ ነዳዲ ዋላ ኬሚካልስ ገለ ዝጸዓን ናይ ሃዝማት ዝበሃል ኣለዋ። እዋ። እሱ ከም ፍልጠት ዝውሰኽ እዩ እምበር ካብ A ንላዕሊ ዝኸይድ የለን። ኢንዶርስመንት እዩ ዝበሃል። መዓት ኢንዶርስመንታት ኣብቲ ድሕሪት ውሰኽዎ ማለት እዩ። ኦኬ። ሶ እተን ቀንዲ ዶክመንት እንታይ እንታይ ዶክመንት እዩ? ላይሰንስ፣ እቲ፣ you know፣ ከምኡ ዓይነት እወ፣ ዶክመንት። ሓደ ላይሰንስ እንድዩ። ኖርማል ማኪና ላይሰንስ ክህልወካ ኣለዎ። ካልኣይ፣ ናይ ጥዕና እዩ። እቲ ሰብሲ፣ ሕጂ ሃይ ብላድ ፕሬሸር ዘለዎ ኣለዎ ናቱ ሊሚት። እወ። ዘለዎ ሰብ ክዝውር ኣይክእልን እዩ። ናይ ሽኮር ከኣ ኣለዎ ናቱ ምስ ጥዕና ተሓሓዘ ማለት እዩ። ዋው። ሕጂ ሓደ ካብተን ዓበይቲ ዝበሃል እዚ ናይ ሜዲካል ፊትነስ ወይ ከኣ ብቑዕ ጥዕና፣ ሙሉእ ጥዕና ዘለዎ ሰብ ክኾን ኣለዎ ኣብ ትራክ። ስለምንታይ ኤፐሶድ ዝብልዎ ኣሎ ብእንግሊሽ፣ ብቲ ናይ ትግርኛ እንዳዘወርካስ ሽኮርያ ሃይ ተኸይዱ፣ ብላድ ፕሬሸር ተኮይኑ ተብፅሖ ሓደጋታት ክስታይ ንምግባር ንምጉዳል እዩ። እቲ ናይ ጥዕና መፅኡ ቅድሚ ሕጂ በቲ ኣብዛ ዓድስ ብዙሕ ካብ ጌጋ ናይ ሰብ ስመሃሩ እንዲዮም። እቲ ሕጊ ከዓኒ ካብ ጌጋታት ሕጊ እንዳተወሰኸ እዩ ዝመፅእ። ኣብቲ ናይ ፌደራል ሞተር ካሪየር ሴፍቲ ኣድሚኒስትሬሽን ዝቀያየር ለውጥታት ማለት እዩ። ሕጂ እዚ ድሓር ከዓ እቲ ፍልጠት ናይ ኣብ ፅርግያ ክትኣትዎ ዝፍቀደካ ፅርግያታት ኣሎ፣ ክትኣትዎ ዘይፍቀደካ። እተን ትራክሲ ውስን መገዲ ክኸዳ ዝኽእላ። ሕጂ እዚ ስነ ፍልጠት የድልዮ እዩ፣ እቲ ጀነራል ኖሌጅ ዝበሃል ማለት እዩ። ሓደ ካልኣይ እቲ ብሬክ ናይዘን ትራካት ከምዚ ኖርማል ብሬክ ኣይኮነን፣ ኤር ብሬክ እዩ ዝበሃል። ሕጂ እቲ ናይ ኤር ብሬክ ሲስተም ሲ ካብ ኖርማል መኪና ወፂኻስ ናብ ትራክ ክትኣቱ ከለኻስ ኤር ብሬክ ከመይ ይሰርሕ ስነ ፍልጠት የድልየካ፣ እንታይ ቼክ ትገብር። ስለምንታይ እዚአን ትራካት ክንፈልጦ ዘለና 80,000 ፓውንድ ወይ ከዓ 40,000 ኪሎ ሒዝካስ 120 ኪሎ ሜትር ወይ ከዓኒ 80 ማይልስ ፐር ኣወር ብልዎ። 80 ማይልስ ፐር ኣወር እንዳኸድካ ሕጂ እስኻ ሓደ ሓደገኛ ከም ፈንጂ እዩ እቲ። ኢንፋክት ኣብ ዝሓለፈ ግዜ ሓደጋ ኣጋጢሙ ነይሩ፣ ብዙሕ ሰባት ሞይቶም እዮም። ግን እዚታት ካብ ምንታይ የጋጥም ድሕሪ ኢልና፣ እዚ ትራክ ክትዝውር ከለኻስ ንእሽተይ ማኪና ትሳቢልካ ትዝውሮ ነገር ኣይኮነን። ስነ ፍልጠት ፅቡቅ ጌርካ ክትፈልጦ ኣለካ። እዋ፣ ፅቡቅ መረዳእታ ክህልዎ ኣለዎ ዝኾነ ሰብሲ። ነቲ ገንዘብ ትራክ ድራይቨር ተኮይንካስ ገንዘብ ክትገብር ኢኻ ተባሂሉ ኣቱ ሽዑ ፈትዎ ድዮም፣ ኣብ ሰብ ሓደጋ ኣብፅሑ ድዮም፣ ብቕዓት ኣለዎም ድዩ ድብል እዚታት ከዓ ክረኣይ ኣለዎ። እንጂ እዚ ኣነ ከም መእተዊ ድብሎ ነቲ እምበር ብዙሕ ክዝረብ ዝከኣል ነጥብታት ኣለዋ። እዋ፣ እዚ እዩ። ኦኬ፣ ይዘካ ኣለኹ። ናብታ ካልኣይቲ ሕቶ ክኣቱ። እንታይ እዩ፣ well, what is a non-domiciled CDL and how does it differ from a domiciled CDL? ሕጂ እዚኣ ብትግርኛ ብዙሕ ትራንስሌት ነን ዶሚሳይል ትርድኦም ምናልባሽ። ነን ዶሚሳይልን ዶሚሳይልን ድብል ከይኮነስ ነን ዶሚሳይል እዩ። ነን ዶሚሳይል ማለት እዚኦም ኣብ ኣሜሪካ ብወርክ ፐርሚት ዝሰርሑ ሰባት ወይ ከዓ ብI-94 ኣብዚ ናይ ኣሳይለም ምስ ናይ ኢሚግሬሽን ተተሓሓዘ እዩ። እቲ ብቕዓት ናቶም ማዕረት ሰብ ኮይኑ እቲ ስታተስ ናይ ኢሚግሬሽን ናይ መንበሪ ፍቓድ ወይ ካብዛ ዓዲ ዘለዎም ትሕዝቶ እዩ ዝገልፆ ንዑ። ሕጂ ኣብቲ ናይ መጀመርታ ስቴጅ ዘሎ ወይ ከዓ ብቪዛ ድመፀ፣ ንስራሕ ድመፀ ከይኮነስ ብካልእ መገዲ መፅዩ ኣሜሪካ ኣትዩ ኢሚግሬሽን ኣሳይለም ሓቲቱ ኣብ ፕሮሰስ እንከሎ ድራይቨር CDL ክፍቀደሎም ተባሂሉ ወፂኡ ዝነበረ ሕጊ እዩ። ሕጂ ነን ዶሚሳይል ኢሉ ሞር ዝነበረ እዩ፣ ሓድሽ ኣይኮነን፣ ፀኒሑ እዩ። ግን ምስዚ ናይ ሓድሽ መራሒ ዘሎ ናይ ኣሜሪካ ምስ ተተሓሒዙ ከም ዓቢ ሽግር ኮይኑ መፂኡ ኣሎ። ግን እቲኦም ወርክ ፐርሚት ዘለዎም ኣብዚ ዓዲ ክሰርሑ ዝኽእሉ ሰባት እዚ ወርክ ፐርሚት እንድሕር ኣለካ ፅቡቅ እዩ። I-94 ተሒዝካ ግን ቁሩብ ኣፀግም እንድዩ። ኣብኡ እዩ እቲ ሽግር ዘሎ። ግን ናይ ቁሩብ ግዜ መራሒ ክቕየር ከሎ ክቕየር ዝኽእል ነገር ክኸውን ይኽእል እዩ። ግን ኣብዚ ከለኹ ነቲኦም ነን ዶሚሳይል ኣሕዋትና ኣለዉ። እቲ ናይ ኮመርሻል ድራይቨር ላይሰንስ ወይ CDL ንብሎ ዝተመንጠሉ፣ ግን ንዖም ከዓ እቲ ብደይ CDL ክዝውር ዝከኣል ስራሕ ኣይትስርሑ ኣይበሃሉን እዮም። ድራይቨር ላይሰንሶም ካብ ኮመርሻል ድራይቨር ላይሰንስ ሪዲዩስ ኮይኑ ናብ C እንድሕር ወሪድዎም፣ እዚአን ቦክስ ትራክ ኣለዋ፣ 16 ፉት ትበሃላ፣ 24፣ 26 ፉት ትራክ ኦልሞስት ከዓኒ እዘን ካር ካሪየርስ ንብለን ከ ኣለዋ፣ ንዖም ዝኸውን በዚ ኣጋጣሚ ክነግሮም፣ ነን ዶሚሳይል ኮይኑ CDL ተመንጠለ እንድሕር ኣሎና፣ ነዚኦም ኣብ ከምዚ ኣዋፊርናዮም ሕጂ ስቴት ቱ ስቴት ከዓኒ ይዝውሩ ኣለዉ። ፅቡቅ እቶት ካብቲ ዝነበረ ዋላ ቁሩብ ይጉደል እምበር ምስኡ ዝመጣጠን እቶት ዘለዎ ስራሕ ክሰርሑ ክእሉ እዮም ዝብል ተስፋታት ኣለዉ ኣብ ሊሎ ኤክስፕረስ ክንነግሮም በዚ ኣጋጣሚ። ሓደ ሽግር ክመፅእ ከሎ ከመይ ጌርካ ብካልእ ሶሉሽን ጌርካስ ህይወት ሲ ንቅድሚት ተንብረካ ንድሕሪት ትምህረካ እንዲ ዝበሃል። እዚ ከዓኒ ኣብኡ ኢኻ እቲኻ ትሪኦ ማለት እዩ። እዚ ነን ዶሚሳይል ሲ ብሓፈሽኡስ ካብ ምስ ኢሚግሬሽን ተታሒዙ ነቲ ሰብ ከዓኒ ፅቡቅ ስራሕ ሒዙ ፀኒሑስ ተመንጢሉስ ተስፋ ቆርፅ እዩ ዘይብሉ። ከመይ ገይሩ ኣብቲ ናይ ሎጂስቲክስ ክቕፅል፣ ድሕሪ ሎጂስቲክስ ዝፈቱ ተኮይኑ እቲ ሰብ ኣብኡ ከመይ ገይሩ ይተዓፃፀፈሉ ኢና ንብሎ። እሞ እዚኣ ክብለክ ዝኽእል ብዛዕባ ነን ዶሚሳይል ሲ ብሓፈሻዊ እቲ ዓቢ ስእሊ እሱ እዩ። What's a owner operator? ፅብቕቲ ሕቶ። ኦነር ኦፕሬተር ማለት ኣብ እቲ ናይ ትራክ ቋንቋ ክትመፅእ ከለኻ ናትካ ትራክ ገዚእኻ ባዕልኻ ኦፕሬት ማለት ባዕልኻ ክተመሓድራ ከለኻ ማለት እዩ። ሕጂ ከም ክልተ ዓይነት ኦነር ኦፕሬተር ኣሎ። እቲ ሓደ ናቱ ትራክ ገዚኡ ናቱ IRP ዝበሃል ኣሎ፣ ምስኡ ተላጊቡ ዝመፅእ ምስ ኦነር ኦፕሬተርስ መሳርሒ። እዚአን ትራካት ኣፖርሽን ፕሌት ንብሎ ወይ ከዓ IRP፣ ኢንተርናሽናል ሬጅስትሬሽን ፕሌት እዮም ዝብልዎ፣ እቲ ኣክሮኒም ማለት እዩ። እዚ ማለት ኣብ ዝኾነ ስቴት ትቕመጠሉ ናይ ኩለን ስቴት ቦርደር እንዳሰገርካ ንክትሰርሕ ደፍቅደልካ ክስታይ ስለ ዝኾነ ንዑ ድውንን ናቱ ትራክ ድውንን ግን ኣብቲ ኣውቶሪቲ ክንመፅእ ከለና ከም ነጥቢ ተሒዝክዮ MC ማለት ሞተር ካሪየር እዩ። USDOT ከዓ US ትራንስፖርቴሽን ዲፓርትመንት ማለት እዩ። DOT ዲፓርትመንት ኦፍ ትራንስፖርቴሽን እንድዩ። DOT ክንብል ከለናስ ትንፅረልና ምእንቲ ማለት እዩ። ሕጂ ኣብ ትሕቲ ካምፓኒ ክሰርሕ ከሎ ማለት ኦነር ኦፕሬተር ኮይኑስ ኣብ ትሕቲ ካምፓኒ ዝሰርሕ ናቱ ከዓ ገይሩ ክሰርሕ ትኽእል እዩ። ግን መብዛሕትኡ ኦነር ኦፕሬተር ክበሃል እንከሎ መን እዩ ዝፅውዖ ዘሎ? ኦነር ኦፕሬተር እዩ ክበሃል ከሎ እቲ ቋንቋ ባዕሉ ኣብቲ ኢንዱስትሪ ልሙድን ፍሉጥን እዩ ማለት እዩ። እዋ፣ እሱ that's ኦነር ኦፕሬተር እሱ እዩ ማለት እዩ። Okay. What does it mean to operate under a company's MC number? ፅቡቅ። ከምኡ እንታይ ማለት እዩ? ከምቲ ዓንተወይ ድብሎ ፅናሕኩ ትሕት ካምፓኒ ኮይንካ ምስራሕ ማለት ናትካ ኦነር ኦፕሬተር ኮይንካ ግን ፍቓድ ኣብ ግዜ ንስቴት ንስቴት ንክትከይድ ኣቑሑት ክተብፅሕ ክተልዕል ተባፃፅሕ ናይ ሴፍቲ ሪስፖንስብል ዝብልዎ ወይ ከዓ ሞተር ካሪየር ነምበር ብፌደራል መንግስቲ ናይ FMCSA ናይ ዝዓዲ ድወሃብ። Can you repeat that one more time? Motor carrier number? ሞተር ካሪየር ነምበር MC ማለት ሞተር ካሪየር ማለት እዩ። ቁፅሪ ኣለወን። ዝኾነ ትካል ሲ ናቱ ቁፅሪ ወሃብ፣ DOT ነምበር ወሃብ። ኣብዘን ትራካት ትሪእዎን እዘን ዓበይቲ ትራክ ተሪኢኹሞ ሲ USDOT MC ነምበር ገለ ነምበር ብዙሕ ነገራት ኣብኡ ጥቃዕ ኩለን ነብሲ ወከፈን ነናተን ክስታይ ኣለዎ። ሕጂ ዝኾነ ኦነር ኦፕሬተር ነዘን ነምበር ኣውፅኡ ክሰርሕ ከሎ ኦነር ኦፕሬተር ናቱ MC ድውንን ማለት እዩ። ግና ኣብ ትሕቲ ካምፓኒ ከምዚ ናትካ ሕቶ ማለት እዩ። ኣብ ትሕቲ ካምፓኒ ክሰርሕ ከሎ እቲ ሰብ ነቲ ካምፓኒ እዩ ዝሰርሕ ዋላ ናቱ ትራክ እንተኮይና ማለት እዩ። እቲ ሰብ ዲስፓች ገብሮ ወይ ስራሕ ህቦ የብፅሐን፣ እቲ ካምፓኒ ክፈል፣ እቲ ካምፓኒ ካ ተኸፊሉ ናቱ ዝቁረፃ ወይ በቲ ልሙድ ሲ 10 ፐርሰንት፣ 20 ፐርሰንት፣ 15 ፐርሰንት ብዘይገድስ ክንደይ ፐርሰንት የኽፍልዎ። እቲ ዝኽፈል ተሰማሚዑ ሊስ ኣግሪመንት ተፈራሪሞም ሰሙናዊ ድዩ በብክልተ ሰሙን በቲ ናቶም ስምምዕ ገንዘብ ይኽፈል ማለት እዩ። 80 ካብ 100 እንድሕር ወሲዱ 20 ካብ 100 ካምፓኒ ወስደሉ ማለት እዩ። እዚ ኣብ ትሕቲ ካምፓኒ ኮይንካ ክትሰርሕ ከለካ ማለት እዩ። ናቶም MC number ድዮ እቲ ስለ ዝጥቀም ዘለካ? እዋ። MC number, okay. So እቲ MC number ዝኾነ ሰብ the same MC number ሒዙ ክዝውር ክእል ማለት ሲ እታ MC number ንሓደ ዘዋሪ ጥራይ ክኸውን ንmultiple truck ዋናታት ክጥቀመላ ክእሉ እቲኣ። እዋ። እታ the same MC number ማለት። እዋ፣ እንድሕር ተረዲእኒ እቲ ሓተትክዮ፣ MC number ንካምፓኒ እዩ ዝወሃብ። ሕጂ እታ ካምፓኒ ካብ ሓንቲ ትራክ ተበጊሱ ክሳብ 200 ድዩ ክሳብ 200,000 ትራክ ክበፅሕ ይኽእል እዩ። እቲ ሓንቲ MC ሊሚት የብሉን። ሕጂ ዝኾነ ካምፓኒ ብሓንሳእ 10 ትራክ ክእቱ ኣይክእልን እዩ። ኢንሹራንስ ኣየፍቅዱን እዮም። ግን ቀስ ኢልካ ኢኻ ትዓቢ። ነቲ MC DOT number ገለ ትበሃል ሲ ናቱ መገድታት ኣለዎ። ሕጂ እታ ሕቶኺ፣ እወ፣ ነምበር ንሓንቲ ካምፓኒ እወሃብ። እታ ነምበር ዝወሰደ ብኣ ገይሩ ኸ ስራሕ ይወስድ። ምስ ወሰደ ከዓኒ እቲ ስራሕ ነታ ካምፓኒ ወናኒ እዩ ዝኽፈል እምበር ነቲ ዘብፅሐ ኣይክፈልን። Okay. በርያ። እዋ። What are the advantages of operating under a company's MC? ማለት እንታይ ብልጫታት ኣለዎ ኣብ ትሕቲ ካምፓኒ ኮይንካ ምስራሕ ማለት፣ ንዓይ ከም ኣብቲ መጀመርታ ናትካ ትራክ ገዚእኻ፣ ቀደም መጀመርታ ድራይቨር ትኸውን፣ ሽዑ ናትካ ትራክ ገዚእኻ ኣብ ትሕቲ ካምፓኒ ትሰርሕ፣ ግን ዕቤት የለን። ግን ኣብቲ መሰጋገሪ እንብሎ ስቴጅ ምብፃሕ ዓብዪ ማይልስቶን ንብሎ ብእንግሊሽ። ከም ማይልስቶን እንተርኢናያ ኣብ 6 ወርሒ ድዩ ኣብ ዓመቱ ከዓኒ ናቱ MC ወይ ናታ MC ብዘይገድስ እቲ ፆታ ማለት እዩ። ኣዋልድ ኣለዋ ብዙሕ ትራክ ድራይቨራት፣ ኣወዳት ከ ኣለዉ። እቲ ናምበር ስታቲስቲክስ ቁሩብ ክስታይ ክኸውን ይኽእል እዩ፣ ግን ብፆታ ዳርጋ ማዕረ እዩ ዝመስል እቲ ኣብ ኩሉ ሬሽዮ። ግን ንሕና ነተን ኣሕዋትና ኣሕዋትን ንብሎ ንዖም ኢንፎርሜሽን ንምሃብ እዩ። ናትና ናይ ሊሎ ኤክስፕረስ ኢንስፓየር እናገበርናስ ንምሕጋዝ እዩ። በዚ ኣጋጣሚ ነግረኪ፣ ንሕና ክንሰርሕ ዝፀናሕና እዘን ሓለፈ 5 ዓመታት ክብሎ ዝደሊ ከመይ እዩ ካሪየር ዴቨሎፕ ዝኸውን? ትሕግዞም። ትሕግዞም፣ እዋ። So እቲ ኣድቫንቴጅ ማለት ሲ ትሕግዞም ስጋዕ ናቶም ካምፓኒ ዝገብሩ። ኤግዛክት። ሪስክ ብዙሕ የለን። ሪስክ ኣሎ፣ ግን ክንዲ መጀመርታ ስለ ዝኾነስ። እዋ፣ ቢካዝ ብዙሕ ሰኣን ፍልጠት እንዲ ብዙሕ ካምፓኒታት ድዕፅዎም። ሕጂ በዚ እዋን እዚ ብዙሕ ካምፓኒታት ተኸፊተን ብዙሕ ተዓፅየን እየን። ብዙሕ ከዓ ክፈት ኣለዋ፣ ግን እቲ ጌጋታት ደጋገም ኣሎ። ንምንታይ እንተኢልና ኮምፕላየንስ እዩ። ኮምፕላየንስ ማለት ሕጊ ምኽባር። ነዚ ናይዚ ዓዲ ዲፓርትመንት ኦፍ ትራንስፖርቴሽን ክበሃል ከሎ DOT ስኢሉ ኣይኮነን ሕጊ ውፅኡ ሎሚ ሳይ ተተሓዝኩን እንዳበልካ ትኸዶ ነገር ኣይኮነን። ኣብ ዝኾነ እዋን ኦዲት ዝበሃል ነገር ኣሎ። እታ ካምፓኒ ናትካ ተፀዊዕኻ ኣብ 3 መዓልቲ ኣብ ኦፊሰይ ትመፅእ፣ ኣብ ኦፊስካ ክመፅእ ወይ ከዓኒ ኣብ ዝኾነ ኮፊ ሻፕ ወይ ኣብ ዝኾነ እንዳ ቡን ክንራኸብ ኢሉ እቲ ዶክመንት ሒዝካ ምፃእ ትበሃለሉ። ሰምታይምስ ከማን ኣገዳሲ እንድሕሪ ኮይኑ within 24 hours ወይ ከዓ ኣብ 24 ሰዓት ኣበይ ክንራኸብ ይብሉኻ። ፋይልካ ሒዝካ ክትመፅእ፣ ፋይልካ ሒዝካ ክትመፅእ ትበሃለሉ ክስታይ ኣሎ። ሕጂ ከመይ ዝሰርሕ፣ ሓደ ኦነር ኦፕሬተር ናቱ MC ውፅኡ ክብገስ ከሎ፣ ንሕና ሲስተም ኣለና። ሕጂ ኣብ ሊሎ ኤክስፕረስ ብሓንሳእ ክትዓቢ ስለ ዘይትኽእል፣ MC ውፅእ ኣቢልካስ ዝኾነ ብሮከር፣ ዋላ ስራሕ ድበካስ ብሮከር ወይ ሺፐርስ እንድዩ። ንሕና 180 መዓልቲ ዝገበረ MC ኢና ንደሊ። ደቨሎፕ ዝኾነ፣ መቹር ዝኾነ ወይ ዝበሰለ ካምፓኒ ኢና ንደሊ። ሓድሽ ካምፓኒ መስሪትካ ፅባሕ ኣቑሑተይ ኣይኣምነካን፣ ኣይፈልጠካን፣ ናይ ስራሕ ልምዲ ስለ ዘይብልካ ኣይህበካን እዩ። ሕጂ እቲ ኢንሹራንስታት፣ ኦነር ኦፕሬተር ኮይንካ ናትካ MC ምውፃእ ክብር ኢሉ እዩ። ሕጂ ንሕና ከመይ ጌርካ ብሲስተም ኣብቲ ትሕቲ ካምፓኒ ኮይንካ እንዳሰራሕካ ከመይ ጌርካ ከዓኒ ኣብዚኣ ደቨሎፕ ጌርካ ትዕብዮ እሞ ኣብቲ 6 ወርሒ ድዩ፣ ኣብ 6 ወርሒ ንብሎ፣ መብዛሕትኡ ሰብ ኣብ ናይ ኣማዞን ሪለይ ዝበሃል ፕሮግራም ኣሎ። ናይ ኣማዞን ናይ ፓወር ስራሕ ማለት፣ ፓወር ማለት እታ ትራክ ኣብ ቅድሚት ዘላ፣ እሳ ንዓ ጥራይ ትውንን፣ እቲ ትሬለር ናቶም እዩ፣ እቲ ኣቑሑት ናቶም እዩ። ፒክ ጌርካ ምብፅፃሕ፣ ብሎክ ትበሃል ኣሎ። እሱ ዲፕ ዲቴል እዩ። ሕጂ ንሕና እቲ ክስታይ ኢና ንዛረብ ዘለና፣ ከመይ ጌርካስ ኣብቲ ኢንዱስትሪ ትኣቱ፣ ከመይ ጌርካ ንነብስኻስ ፖዚሽን ተቐምጣ እሞ ሽዑ ኣብቲ ራይት ኢንቫይሮንመንት እንድሕሪ ፖዚሽን ኮይንካ ንክትዓቢ፣ 200 ትራክ ንክትከውን ሲ ቪዥን ወይ ከዓ ራእይ የድልየካ እዩ ናይ ትካሎም። ሕጂ ኣብ ፅቡቕ፣ እታ ሓንቲ ትራክ ኣብ ፅቡቕ እንድሕር ፖዚሽን ኮይና፣ ካልኣይቲ፣ ሳልሰይቲ፣ ራብዐይቲ እናበልና ክንውስኸሎም ከለና ነቲ ትራክ ንዑ ድፃወር፣ ንዑ ድስከም እሞ ኮምፕላየንስ ከዓ እንዳሰርሐ ማለት እቲ ናይ ሕጊ ናይቲ ዲፕ ዲስከስ ክንገብረሉ ንካልእ መዓልትታት፣ ቢኮዝ በዚ ኣጋጣሚ እዚ ፕሮግራምና ወይ እዚ ኢንፎርሜሽን ሲ ንሎሚ ኢንተርቪው ዳያሎግ ጌርናስ ንውድኦ ኣይኮነን። ብዙሕ ስለ ዝኾነ በብሓደ እንዳ ከም ኣርእስቲ ሕቶታት ዘለዎም ሰባት ኣለዉ። ኣብቲ ሕቶታቶም እዝን እዝን እንታይ ማለት እዩ ተኢሎም ሲ ብዝሕ ዝበለ ሕቶታት ተኮይኑ ከም ፕሮግራም ወይ ከም ኣርእስቲ ሒዝናዮ ክንቀርብ ኢና። ቢኮዝ እዚ ዘይውዳእ ፍልጠት ዝደሊ፣ ኢንፎርሜሽን ዝደሊ፣ ጋይዳንስ ዝደሊ። ስለምንታይ ከምዚ ንሕና ናይ ሊሎ ኤክስፕረስ ዝሰርሕ ትካል ብትግርኛ ዋላ ዝተፈላለየ ቋንቋታት ዝገብር፣ ናይ ስፓኒሽ ኣለዎም፣ ናይቶም ካልኦት ኩሎም ነናቶም ኣለዎም። ናትና ኮሚኒቲ ከዓኒ ቁሩብ በዓል ቴክሳስ ንሰምዕ ኢና፣ ግን ኣይንፈልጦምን ኢና፣ ኣይንፋለጥን ኢና። ሕጂ እቲ ናይ ሕብረት ንሕና ንደልዮ እቲ ኦነር ኦፕሬተርስ፣ ድራይቨርስ፣ ክስታያት ናባና ክመፁ እሞ ማሕበር ኢሂን ምሂን ንበሃለሉ ከመይ እዩ፣ እቲ ሌናት ዴዲኬትድ ሌን ዝበሃል ኣሎ። ሕጂ ኣብኡ ኣይበፃሕናን። ስለምንታይ እቲ ማሕበር ኣይተሰርሓሉ። We don't have ከምዚ ፋውንዴሽን የብሉን። እንድሕሪ ፋውንዴሽን ኣቐሚጥና ግን ኣብኡ እንድሕሪ ሰሲኑ እቲ ሰብ እኹል ፅዕነት ኣሎ፣ እኹል ስራሕ ኣሎ፣ ሓደ በይኑ ደዓብየሉ ትካል ኣይኮነን እዚ። ብኮሚኒኬሽን ሕጂ እሞ AI መፅዩ ነቲ ነገራት ኣቕሊልዎ እዩ ዘሎ። ትራክ ድራይቨራት AI ዝዝውረን ባዕሉ ክመፅእ እዩ ገለ በሃል፣ ግን ገና እዩ፣ ገና ከዓ ኣይኮነን። We just ኣይንፈልጦን ኢና መዓስ እዩ እቲ ለውጥታት ዝመፅእ፣ እቲ ቴክኖሎጂ ክመፅእ ከሎ። ንሕና ግን እንታይ ዓይነት ምድለዋት ንገብር ኣለና፣ እንታይ ዓይነት ፖዚሽን ንሕዝ ኣለና፣ ስለምንታይ ሕጂ ኢንቨስት ክግበር ዝከኣለሉ ነገራት ኣሎ፣ ኢንቨስት ንገብረሉ ኢድና ንእትወሉ ምሽ ኣሎ እቲ ክስታይ። Lilo Express is ahead. እዋ፣ ሊሎ ኤክስፕረስ በዚ ኣጋጣሚ ክነግረኪ ካብ ብሮከር እዩ ጀሚሩ። ሕጂ እቲ ናይ ብሮከር ስራሕ ምስ ጀመሮ ኣብቲ ናይ ካሪየር ኢንፍራስትራክቸር ምስ ረኣኽዎ ብጣዕሚ ብልሽው ዝበለ ኣሰራርሓ፣ እቲኦም ናይ ዲስፓች ንብሎም ናይ ገንዘብ፣ ሓቂ ክንዛረብ ተኮይና ማለት እዩ፣ ናይ ገንዘብ ድሌት እምበር ከመይ ጌርካ ኮምፕላየንስ ኮይንካ ትካላት ነቲ ድልዱል ዝኾነ ሽም ከይኮነሲ ግዜያዊ ገንዘብ እዩ ደጥሪ ነይሩ። ሕጂ ኣበይ ኣለዉ እቶም 200 300 ትራክ ኣለዎ ዝበሃል ክስታይ ነይሩ ድረኣይ ነይሩ። ሕጂ ግን የለን። ዋይ እቲ ኢንዱስትሪ ኣብ ኮሮና እዋን ተመጢጡ እዩ ነይሩ ካብ ዓቕሙ ንላዕሊ። ሕጂ ኣብኡ ሽዑ ደኣተወ ሰብ ብትግርኛ ስለ ትሓፅር misperception gives misconception ይብልዋ ብእንግሊሽ። ሕጂ ኣብ ኮሮና ዝረኣናዮ እዋን ኣብ ኖርማል ከዓ ክመፅእ ከሎ ሕጂ ዋጋታት ናይ ትራካት ሰለስተ ኣርባዕተ ዕፅፊ ከይዱ ነይሩ። ክሳብ ሎሚ ሽዑ ናይ 2016 ብ150,000 ዶላር ዝገዝኡ ሰባት ዝፈልጦም ኣለዉ። ሚእትን ገለን ናይ 30,000 ትራክ ሕጂ ኣብ 25,000 ዶላር ዝግዛእ፣ ኤግዛምፕል እየ ዝብል ዘለኹ እምበር፣ ብ25,000 ዝግዛእ ዘሎ ናይ ሎሚ 3 ዓመት ግን 150,000 እዩ ዝሽየጥ ነይሩ። 120,000፣ 110 ክሳብ ሎሚ ካርኖ ትኸፍሉ ኣለዉ። እተን ትራክ ከዓ ተበላሽየን ጠጠው ኢለን እየን ዘለዋ። ሕጂ ብዙሕ ክሳራታት ዝበፅሖም ስድራ ወይ ኣሕዋትና ኣለዉ። ከመይ ሪከቨር ክገብሩ እዮም፣ ከመይ ገይሮም ሪባውንድ ክገብሩ ዝኽእሉ፣ ናይ ሓገዝ ብኸመይ እቲ ናይ ኢኮኖሚክስ ዴቨሎፕመንት ዝበሃል ኣብቲ ናቶም ከባቢ ዘሎ እዚ ከም ሽግር ኣርቲኩሌት ኮይኑ ክቐርብ ዝኽእል ሶሉሽን ኣሎ። ሶሉሽን ኣሎ። ግን ሕብረት ስለ ዘይብሉ እቲ ናይ ትራኪንግ ኢንዱስትሪ ሓደ ካብቲ ኣጋጣሚ ክዛረበሉ ዝደሊ ማሕበር ክንፈጥር ኣለና። ፕላትፎርም ክፍጠር ኣለዎ። ዳያሎግስ ክጅምር ኣለዎ። ሓደ ብላዕሊ ኮይኑ ሓደ ብታሕቲ ኮይኑ፣ እቲ ሓደ ፈላጥ እቲ ሓደ ደይፈላጥ ከይኮነስ ኩላና ኣብቲ ኢንዱስትሪ ካብ ደኣተና ከመይ ጌርና ኢና ኢንፎርሜሽን ንወሃብ፣ ከመይ ጌርና ኢና ኣብ ፅቡቅ ጋይዳንስ ጋይድ ንጋበር። ንዓኻ ተሰሪሕልካስ እዚ ፔፐር ወርክ ከምዚ ዝስራሕ፣ እዚ ከምዚ ዝግበር፣ እዚ ከምዚ እዩ፣ እዚ ክተማላእ ኣለካ፣ ምትሕግጋዝ ዋላ እቲ ናይ ኢንፎርሜሽን ከማን ናይ ይኹን ናይ ሞራላዊ ኩሉ እቲ ሆሊስቲክ ኣፕሮች ዝበሃል ንኾነላ ምእንቲ ማለት እዩ። ሕጂ ኣብዚ ቁሩብ ኣግፋሕ ኣቢለ ደበልኮ መረዳእታ ክህልወና ነቲ ሰብሲ ኣብዚ ኢንዱስትሪ ክትሰርሕ ከለኻስ ካብ ናይ ሰብ ጌጋ ክትመሃር እምበር እቲ ናይ ሰብ ጌጋ እንዳሰማዕኻ ባዕልኻ ክትጋገ የብልካ እዩ እቲ መልእኽቲ። እሞ ኦነር ኦፕሬተር ኮይንካ ኣብ ትሕቲ ካምፓኒ ምስራሕ እንድያ እታ ሕቶ። ክትስስን ኣይትኽእልን ኢኻ፣ ክትዓቢ ኣይትኽእልን ኢኻ፣ ግን መሰጋገሪ ክትጥቀመሉ ትኽእል ኢኻ እያ ድብላ ብሕፅር ዝበለ ማለት እዩ። እዚ እቲ ቢግ ፒክቸር። እንታይ ዓይነት ሓላፍነት እዩ ዘለዎ እቲ ኦነር ኦፐሬተር ኦፐሬት ክገብር ከሎ ትሕቲ ካምፓኒ MC? So what responsibilities does an owner operator still have when operating under a company MC? ብሕፅር ዝበለ ብዙሕ ሪስፖንሲቢሊቲ የብሉን እንተበልኩ ኣይምተጋገኹን፣ ቢካዝ እቲ ካምፓኒ እዩ እቲ መንግስቲ ድሓቶ ተሓታትነት ወይ ከዓ ኣካውንታቢሊቲ ንብሎ እቲ ካምፓኒ እዩ ሪስፖንሲቢሊቲ ዝወስድ። እንታይ ዓይነት ሪስፖንሲቢሊቲ ዝወስድ ግፍሕ ዝበለ ኣርእስቲ ስለ ዝኾነ ንበይኑ ተሓዝናዮ ፅቡቅ እዩ። ንምንታይ ዓሚቕ እዩ። ናይ ካምፓኒ ሪስፖንሲቢሊቲስ እንታይ እዩ ትበልና ብዙሕ ስቴፕ ኣለዎ። ነቲኦም ኦነር ኦፐሬተር ትሕቲ MC ዝሰርሑ ዘለዉ እሶም ንዖም ገልፀልና ትኽእል? እሶም ደኣ እቲያ ትራክ ገዝእዋ፣ ነቲያ ትራክ ገዚኦም ኣምፁ ዝተባሃልዎ ነገራት የምፁ፣ ክፈሉ ዝተባሃልዎ ነገራት ይኸፍሉ። ሕጂ ካብ ኣድቫንቴጅ ዲስኣድቫንቴጅ እዩ ንዖም ማለት እቲ ፅቡቅ ገይሮም ምዝዋር ጥራይ እያ እቲያ እወ ኣብ ሰዓቶም ምብፃሕ ንገንዘቦም ክብሉ፣ እቲኦም ካምፓኒ ወነንቲ ከዓኒ ፐርሰንቴጆም ክብሉ ክደፍእዎም እዮም፣ እቲኦም ከዓ ንገንዘቦም ክጎዩ እዮም። እዚ እቲ ክስታይ ትራክ ክትበላሸዎም ገለ መለታት ክዕርዩ እዚታት እዩ ናቶም ሞር ቻለንጅ ወይ ከዓ እቲ ፀገም ክትብልዮ ትኽእል። ፀገም ክብሎስ ኣይደልን፣ ቻለንጅ ትብሎ። ስለምንታይ ትራክ እየን 24 ሰዓት እየን ራን ገብራ፣ ዓበይቲ ኢንጂን እየን፣ ብዙሕ ነገር ረስና እየን፣ ነዊሕ ማይል እዮም ዝዝውሩ፣ 700 ማይል ብኪሎ ሜትር ተደይተ ብልናያ ሓይሽ። ግን ናቶም ሪስፖንሲቢሊቲስ ሜንቴን ነቲ ትራክ ማለት እዩ። ነቲ ትራክ ሜንቴን ምግባር፣ እቲ ድኽፈል ከምዚ ድኽፈል ኣለካ፣ ከምዚ ድግበር ኣሎ እናበለ እቲ ካምፓኒ ባዕሉ ክፈል ክበሃል ከሎ ነዚ ከዓ የኽፍሎ። ሕጂ እንታይ እየ ድብሎ፣ 98 ፐርሰንት ስራሕ ሰሪሖም፣ እቲ ካምፓኒ ከዓ 2 ፐርሰንት ስራሕ ሰሪሑ እዩ ነቲ ፐርሰንቴጅ ዝኸፍልዎ ማለት እዩ። ሕጂ ኣይመስለና ንኸውን እዩ፣ ግን እቲ ቁፅሪ ኣብ መወዳእታስ ኣድስ ኣፕ ብልዎ። ክንደይ ናይ ዲስፓች ፊ ከፊሎም፣ ክንደይ ናይ ኢንሹራንስ፣ ቢካዝ ኢንሹራንስ እቲ ዝኸበረ እዩ ዝበሃል፣ ግን ልዕሊ 10 ትራክ ተለዎም ፍሊት ኢንሹራንስ እዩ። ሕጂ እቲ ፍሊት ኢንሹራንስ ነብሱ ዝኸኣለ ኣርእስቲ እዩ እሱ ከማን። ከመይ እዩ ዝሰርሕ፣ ንመን ዝሰርሕ? MCኦም ፕሮቫይድ ዝገብርዎ ኢንሹራንስ። ኖ ኖ፣ ፍሊት ክበሃል እንከሎ ካብ እተን ናይ ትራክ ቁፅርታት ክበዝሕ ከሎ፣ ሕጂ 10 ትራክ ተለኪ ናይ ሸውዓተ ትራክ ኢንሹራንስ ኢኻ ትኸፍል። ሕጂ እቲ 20 ትራክ ዘለዎ ሜቢ ናይ 10 ከፍል፣ ግን እተን 20 ከዓኒ ኣብ ሓንቲ ፖሊሲ ከቨር ዝኸውን ኣሎ። ሕጂ ከምዚ ፓኬጅ ዲል ዝኸውን ማለት እዩ። እቲ ኢንሹራንስ እቲ ካምፓኒ እቲ ትራክ ዝዝውር ኣይኮነን ዝሽገር ብዛዕባ ኢንሹራንስ፣ እሱ ናቱ ሓላፍነት ኣይኮነን። ኖ ኖ፣ ክብለኪ ዝደለኹ እቲ ኦነር ኦፕሬተር ኩሉ ወፃኢታት ነቲ ካምፓኒ እቲ ኦነር ኦፕሬተር እዩ ዝኸፍሎ። ዝከፍሎ ኦፍ ኮርስ። እቲ ሓንቲ ሓለፋ ኣይገብረሉን እዩ እቲ ካምፓኒ። ምክፋል ጥራይ እዩ። MC ነምበር ጥራይ ኣውፅኡ ነቲ ትካል ምምሕዳር እዩ በቃ ስርሑ። እቲኦም ግን ነቲ 98 ፐርሰንት ስራሕን ክፍሊትን ብምሉኡ ንሶም እዮም ዝገብሩ። 100 ፐርሰንት ክፍሊት፣ 98 ፐርሰንት ስራሕ ዝሰርሕ እቲ ኦነር ኦፕሬተር ኣብ ትሕቲ ካምፓኒ ኮይኑ ዝሰርሕ ማለት እዩ። እዚኣ ብሕፅር ዝበለት ዘረባ። Okay. What does it mean to operate with your own MC number? ናትካ እንታይ ማለት፣ ናትካ MC ናትካ ካምፓኒ ጌርካ ምዝዋርሲ እንታይ ማለት? እዋ፣ እሱ ፅቡቕ እንድዩ። እቲ ንሕና ኢንስፓየር ንገብሮ ከዓ ንደልዮ ንሱ እዩ። ከም ሊሎ ኤክስፕረስ ንሕና እቲኦም ትራክ ድራይቨራት ኦነር ኦፕሬተር ኣንደር ካምፓኒ ወይ ንካምፓኒ ክሰርሕ ኣይንደልዮን ኢና። ዝያዳ ሓተትክን ሕቶ እያ ንዓይ ደስ ትብለኒ። ንምንታይ ኣሕዋትና፣ ኣሕዋት ወዳት ወዲ ብዘይገድስ፣ ክንሪኦም ንደሊ ናቶም MC ሒዞም ክሰርሑ፣ ናቶም ትካል ክዕብዩ፣ ንሰብ ከዓኒ ከም ኦነር ኦፕሬተርስ ንሶም ዝሓለፍዎ ሽግር ካልእ ሰብ ከዓ ክመፅእ ከሎስ ክተሓጋገዙ፣ ክሕግዝዎም ምሻሎ። እቲ ኦነር ኦፕሬተር ነቲ ኦነር ኦፕሬተር ይሕግዞ። ሽዑ እቲ ኦነር ኦፕሬተር ሲ ካብ ክልተ ትራክ ንላዕሊ ክኸውን ከሎ ፍሊት እዩ ዝቕየር። ሕጂ ግራጁዌት ትገብር ኣሎ ማለት እዩ። ካብ ኦነር ኦፕሬተር ሲ ንሓፍ ክብል እዩ። ሕጂ ዕቤት ክጅመር እዩ። 100 ፐርሰንት ክሰርሕ እዩ። 100 ፐርሰንት እቶት ንዑ እቲ ግሮስ ማለት እዩ። እቲኣ ግሮስ ምቕያር ናትካ MC ክትሕዝ ከለኻስ 100 ፐርሰንት ግሮስ ሲ ወናኒ ትኸውን፣ ወፃእታትካ ከዓኒ ባዕልኻ ተብሎ ማለት እዩ። ሕጂ ኦን ወይ ከዓኒ ወናኒ ሞተር ካሪየር ወይ ወናኒ MC ክትከውን ከለኻ ዓብዪ ምዕባለ እዩ። ቢግ ስቴፕ እዩ። ኣብቲ ኢንዱስትሪ ዕቤት እዩ ወይ ከዓኒ ናይ ዕቤት መጀመርታ እዩ። ስለምንታይ እዚኦም ዓበይቲ ካምፓኒታት ኣብኡ እዮም ጀሚሮም፣ ካብኡ እዮም ከዓ ዓብዮም ኣብዚ ደረጃ በፂሖም ዘለዉ እዚኦም ዓበይቲ ትካላት ተብልናዮም። ሕጂ ንሶም ከዓኒ ነቲ ስቴፕ በፂሖሞ ማለት እዩ፣ ነቲ መድረኽ። ሕጂ ብዙሕ ኦፍ ኮርስ እቲ ጉዕዞ ኣሎ። ኣብኡ ምስኡ እንታይ ተላጊቡ ክመፅእ፣ ናይ መጀመርታ ዓመት ሴፍቲ ኦዲት ዝበሃል ኣሎ። ነቲ ሴፍቲ ኦዲት ከዓ ክትሰግሮ ኣለካ። ሚኒንግ ኦነር ኦፕሬተር ኮይንካ ማለት ንመጀመርታ 12 ማንስ ቴምፖራሪ MC ነምበር እዩ ዘለካ። ሕጂ ሴፍቲ ኦዲት ምስ ሰገርካዮ እዩ ፐርማነንት ትኸውን ማለት እዩ። ሕጂ ኣብታ ናይ መጀመርታ 11 ወርሒ ብከመይ ጌርካ ትካልካ ሒዝካ፣ እዚ ሴፍቲ ኦዲት እንብሎ ላይት እዩ፣ ብዙሕ ኣየሸግረካን። ሓንሳእ ግን ፐርማነንት ምስ ኮንካ ነቲ ካምፓኒ ኮምፕላየንስ ፅቡቅ ጌርካ እንድሕር ደይ ትሕዞ ተኮይንካ መንግስቲ ኣሜሪካ ምንጥለካ እዩ እቲ ላይሰንስ ናትካ ማለት እዩ። ሓንሳእ ከዓ እንድሕር ተመንጢልካ ካልኣይ ንክትረክብ ቁሩብ ዲፊካልት እዩ። ከምዚ ዲፊካልት እዩ ክብሎስ ኣይደሊን እንዴ፣ ዲፊካልት ዝበሃል ነገር የለን። ግን ብኸመይ ትሰግሮ፣ ናይቲ ቅድሚ ሕጂ እንታይ ዓይነት ቅድሚ ሕጂ DOT ነይርካ ድዩ? ኣይነበረንን ክትብል ኣይትኽእልን፣ ነይርኒ። እንታይ ዓይነት DOT፣ እዚ DOT ነምበር። ሕጂ ነምበር እንዴን፣ እዚአን ነምበር ከዓኒ ሓንሳ እንድሕር ተዋሂበን ንዓኺ ንዑ ደምሲስካ ካልእ ክተውፅእ ኣይትኽእልን። MC ግን ቀያየር እዩ። ነቲ MC ነምበራት ሓድሽ ክህቡኻ ይኽእሉ እዮም፣ ግን እታ DOT ምሳኻ ትለግብ። ሕጂ እቲ ኢንሹራንስ፣ ኮምፕላየንስ ኩሉ ተለጋጊቡ እዩ ዝመፅእ ኣብቲ ስታይል፣ ቢኮዝ እቲ ኢንፎርሜሽን ኣብ ሓደ እዩ። ሕጂ ኢንሹራንስ ኣትዩ ሪኦ እዩ፣ ብሮከርስ ኣትዮም ርእይዎ እዮም ናትኪ ሂስትሪ። ሕጂ ኣነ እንታይ ዝብል፣ ፅቡቅ ኣተሓዛ፣ ፅፉፍ ኣተሓዛ እንድሕሪ ሒዝኩሞ፣ እንድሕሪ ኣፍልጦ፣ እዋ ኣፍልጦ ኣሎ። ዳስ ሕጂ ናይ ሊሎ ኤክስፕረስ ካ ድሌት እንታይ እዩ? ካብ ናይ ሰብ ጌጋ ንምሃር። ንስኹም ካ ነቲ ጌጋ ኣይትድገምዎ። ከመይ ጌርኩም ትሕዝዎ ትካልኩም፣ ከመይ ጌርኩም ትዕብይዎ፣ እንታይ ይግበር እንታይ ኣይግበርን እዩ፣ ቅድሚ ሕጂ መን እንታይ ይገብር ነይሩ፣ በቲ ናይ ከባቢኹም እንዳረኣኹም ከይኮነሲ ከም ሓድሽ ወይ ከዓ ተሃድሶ ዝበሃል ሪቫይዝ፣ ሪቪዥን፣ ሪኢንስቴት ዝበሃል ኣፕዴት ጌርካ ብሓድሽ ቪዥን ብሓድሽ ኣረኣእያ ጌርኩም ረኣይዎ። ነቲ ኢንዱስትሪ ሲ ብልምዲ ትምፅዎ። ከም ሓድሽ ኣይፈልጥነ እንታይ ክፈልጥ ኣለኒ ኢልካ ኮንሳልታንት እኮ ዝኽፈል ነቲ ዝፈልጦ እዩ። ሕጂ ንክትፈልጡ ፃዕሪ ግበሩ መጀመርታ። ስኢልካ ምጅማር ናይ ኦነር ኦፕሬተር ክኾነ ኢልካ ደን ብልምዲ እንዳጠቃዕኻ ትኸይድ ተኮይንካ ከምዚ እንታይ እዮም ዝብልዎ ፕላን ደይብሉ ገዛ ምስራሕ ማለት እዩ። ኦ ክስታይ ረሲዕና፣ ኦ እዚ ክንገብር፣ ኦ ኣብታ ሓንቲ ዓመት ድላይካ ክትጋገ ትኽእል ኢኻ። ብድሕሪኡ ግን ክትጋገ ኣይትኽእልን ኢኻ። ኦዲት ምስ ተባሃልካ ግን ጥቅዕ ጥቅዕ ኣቢልካ ነቲ ኦዲት ትሓልፎ ምሽ፣ ሽዑ ኦ ገዲፎምኒ ትብል። ግን ድሕሪ 3 ዓመት ድዩ ድሕሪ 5 ዓመት ክመፁኻ ምስ መፁኻ ግን ናይ ዝሓለፈ 5 ዓመት እዮም ክሓቱኻ። ፋይላት ክሕተቱ እዮም። ሕጂ እንታይ ከማልኡ ኣለዎም፣ እንታይ ክገብሩ ኣለዎም፣ ኣተሓዛ ናይ ትካል እንታይ እዩ ዝብል ሕቶ ንዓ ምምላስ እዩ። እዚ ከዓኒ ብኮንፊደንስ ኣብ ሊሎ በዚ ዘለና ናይ ተመክሮ ክስታይ ነቲ ሰብ ጋይድ ክንገብሮ ከመይ ገይሩ ነቲ ኢንፍራስትራክቸር ወይ ከዓኒ ከም ሓደ ኣርክቴክት ከመይ ገይሩ ቢልዲንግ ክሰርሕ ከሎስ ማዕረ ክንደይ ንታሕቲ ክውዕት ነቲ ፋውንዴሽን ከቕምጥ ሲ፣ እዚ ከዓኒ ከምኡ እዩ። ክንደይ ትራክ እዩ እቲ ሰብ ሲ ሓንቲ ትራክ ሒዙ እንድሕር ኣላቶ ከምዚኣ ሓንቲ ስታንዛ ገዛ ሰሪሑ ቀላል እያ፣ እሳ ክትገብር ትኽእል እያ። ግራውንድ ፕላስ 2 ተደልዩ ከዓኒ ንሰለስተ ኣርባዕተ ትራክ እያ ንስ ከመሓድር ትኽእል እንተኢሉ ናቱ ከዓኒ ቤዝ ዝሰርሕ ማለት እዩ። ተረዲኣትኩም፣ ተረዲኣትክ ትኾኑ ተስፋ ገብር። Yeah, I like the way you think. Think big, and you help people grow. Yes. Think big, start small, but have a big heart ዝበሃል፣ እቲ ልብኻ ስዕብዮ፣ ኣፍልጦኻ ኩሉ ግዜ መልእዎ። መዓልታዊ ትምህርቲ ኣይውዳእን እዩ። ኣብቲ ኢንዱስትሪ ኢኻ ተኣቲኹም መዓልታዊ ፍልጠትኩም ከዓኒ ክትውስኽሉ ኣለኩም እምበር ንእሽተይ ኣነ ምዝዋር ኢልካ ሓንጎልካ ምዕፃው ኣይኮነን። ኣነ ትምዕዶ ማለት እዩ። በዚ ኣጋጣሚ ክነግረክ እምበር። Thank you. That was really nice. Gotcha. I think እዚኣ መሊስካያ ግን ክሓተካ እንደገና። What mistakes do new operators commonly make? What mistakes do new owner operators make? Yeah. Cut corners. ብሕፅር ዝበለስ ኩሉ ግዜ ነቲ ቀሊል ነገር መጀመርታ ገብርዎ። ነቲ ቀሊል ክትገብር ከለኻ ነገራት እንዳኸበደ እዩ ዝመፅእ። Because ክትዕርዮ ኣይትኽእልን ኢኻ። ግን እቲ ከቢድ ንብሎ ወይ ከዓኒ ግዜኻ ወሲድካ ሸለል ዝበሃል ከይኣዘዝካ ብፅቡቅ በቲ ፕሮቶኮል በቲ ፕሮሰስ ወይ ከዓ ኮምፕላየንስ፣ 10 ግዜ ኮምፕላየንስ እንዲ ዝበሃል፣ እቲ ኮምፕላየንስ እቲ ሕጊ ምኽባር ንዑ ከዓኒ ፋሎ ምግባር ክኸብድ ይኽእል እዩ ንብዙሕ ሰብ። ትእዛዝ ምኽባር ማለት እዩ። እሱ እንድሕር ገይሮም እቲ ሪስክ ሚኒማይዝ ይኸውን ማለት እዩ። ግን ቀልጢፍካ ሕጂ ሓንቲ ኤግዛምፕል ክበኪ፣ ካምፓኒ MC የውፅኡ ቀልጢፎም ክዓብዩ ደልዩ፣ ግን እቲ ቤዝ የለን፣ ክስከሞ ይክእልኒ እዩ። ሕጂ ቀልጢፉ ሓደ ንዓርኩ ድዩ ንዓርኩ ዝፈልጦ ድዩ ንዝኾነ ዝፈልጥ እሞ ቀልጢፉ ኣብቲ ናቱ ካምፓኒ ኣብቲ ተሸጊሩስ ኣባኻ ክመፅእ ደልየ ይብሎ፣ ሕራይ ይብሎ። ሽዑ እታ ንእሽተይ እታ ሚኒመም ወርክ ገይሮም ስራሕ የጀምርዎ ማለት እዩ። ሕጂ እዚ ይደጋገም ይደጋገም፣ እቲ ከምኡ ገብሮ፣ እቲ ሓደ ከምኡ ገብር፣ እቲ ሓደ ከምኡ፣ ሕጂ ናይዚ ትዕፆ ናይዚ ትዕፆ ናይቲ ትዕፆ ናይቲ ትዕፆ። ሕጂ እቲኦም ኣብ ትሕቲ ናትከ MC መፂኦም ዝሰርሑ ወይ ኣብ ትሕቲ ሰብ MC ኣትዩ ዝሰርሕ ሰብ ናትከ ምስ ተዓፀወት ካባኸ ወፂኡ ናብቲ ሓደ እዩ ዝኸይድ። ሕጂ መን እዩ ትጉዳእ? ዋና ናይቲ MC። እወ፣ ዋና እቲ MC ሲ እታ ዕድሉ ተባላሻት። ሕጂ ነዚኦም ከዓኒ ተባላሹ ኢልና ክጓሓፉ ከይኮነ ወይ ንስኹም በቃ ወዲእኹም ኢኹም ከይኮነስ ኣሎ ካልእ ክገብርዎ ዝኽእሉ፣ ግን ንድሕሪት ተማሂሮም ንቅድሚት ከመይ ገይሮም ከዓኒ ሪባውንስ ንብሎ መገድታት ኣሎ። እሱ ከዓኒ ከኣል እዩ። ሆፕ ኣሎ። ኣብ ሊሎ ኤክስፕረስ ንኩሉ ነገር ሆፕ ኣሎ ኢና ንብሎ። ስለምንታይ ኦፕቲሚስቲክ ኢና። ሶሉሽን እምበር ነቲ ሽግር ብዙሕ እቲ ሽግር ተረዲእና ናብ ሶሉሽን ኢና ኦልሞስት ንሰገር፣ ነቲ ሽግር ንድሕሪት ኢና ንገድፎ። So forward thinking እዮም ዝብልዎ ብእንግሊሽ ማለት እዩ። Positive thinking, forward thinking. Yeah. Yes. What is the recommended path for a new CDL driver? Recommended path. Well, very good question. ዝሓሸ መገዲ ን-CDL ዘዋራይ ሲ እንታይ እዩ? ንሕና ንዖም ኣብ መጀመርታ ኢንሹራንስ ፀገም ስለ ዘሎ 2 ዓመት ኤክስፒሪየንስ ንንኣሽቱ ትካላት ማለት እዩ። ሕጂ ንዖም ኣብ ቴን ዓበይቲ ትካላት ከም በዓል ዌስተርን ኤክስፕረስ፣ JB ሃንት ገለ ዝበሃላ እዚአን ሪክሩት ትገብሩ ንዖም ረኮመንድ ንገብር። ንምንታይ? ሓደ ናይ 2 ሰሙን ትሬኒንግ ምስ ደይትፈልጦ ሰብ ናይ ካምፓኒ ተቆፂሩ ኣብ ሓንቲ 5 by 5 ወይ 10 by 10 ትኸውን ዓራሲ ክልተ ሰብ ኮይንካ ምኻድ ን2 ሰሙን እያ እታ ሪስክ። ምስ ምንታይ ዓይነት ሰብ ትኣቱ ኣለኻ ኣይትፈልጦን ኢኻ። ግን እዚኦም ሰባት ንካምፓኒ እዮም ዝሰርሑ፣ ከም ኳሊፋይ ትሬነር ኮይኖም ስለ ዝቐርቡ ብኡ እንድሕሪ ጀሚሮም ሽዑ እቲ ሜይንስትሪም ንብሎ ሕጂ እዚ ናይ ኮሚኒቲ ስኢሉ ትሬን ከይኮነ ምስ ሓደ በይኑ ትሬን ዝኾነን ነቲ ሙሉእ ትምህርቲ ወይ ከዓኒ ናይ እዚአን ትራካት ELD ዝበሃል ኣሎ፣ ኤሌክትሮኒክ ድራይቨርስ ሎጊንግ ዲቫይስ እዩ። እቲ እንታይ ሽሙ ሰዓታቶም ሞኒተር ግበር እዩ። ነዚ ከመይ ጌርካ ትሰርሖ፣ ከመይ ጌርካ ቫይሌሽን ንኸይትረክብ ማለት እዩ። ኣብ FMCSA ሕጂ ናይ ሓደ ድራይቨር ሲ ንዓይስ ዋላ ሓንቲ ይገብሮን እዮም ዝበሃል ነገር የለን። ኣብ ምንታይ እዩ እቲ ቻለንጅ ድመፅእ? ሓደ ድራይቨር ናቱ ትራክ ሒዙ ክዝውር እንከሎ ኣብ ዌት ስቴሽን ወይ ኣብዚ ናይ ስቴት ቦርደር ክትሰግር ከለኻ ኣቲኻ ዌት ስቴሽን ትምርመር ኢኻ። መኪናኻ ፍትሽዋ፣ ናትካ ፔፐርወርክ ፍትሽዎ፣ ገለመለ ሕለፍ ትበሃል ወይ ቫይሌሽን ትወሃብ። ግን እቲ ቫይሌሽናት ኣብቲ ናይ ድራይቨር ረከርድ ይኣቱ እዩ። ሕጂ ሽየጥ እዩ መንግስቲ ከምዚ ድራይቪንግ ረከርድ ኣብ ሞተር ቪክል ኬርካስ ድራይቪንግ ረከርድ ተውፅኦ ናይ FMCSA ኻ ናይ ዌት ስቴሽን ካ ናይቲ ድራይቨር ወፂ። ሕጂ እዚኦም ኢንሹራንስ ካምፓኒ ንዑ ገዚኦም እዮም ነቲ ድራይቨር እዚ ሃይ ሪስክ እዩ፣ እዚ ሎው ሪስክ እዩ ኢሎም ሬት ሂቦም ዘክፍልዎ። So the recommended career path is ምስ JBL company፣ ከምኡ ዓይነት ካምፓኒ? JB Hunt። JB Hunt። JB Hunt፣ JB Hunt ፍሉጥ ካምፓኒ እዩ። ዎልማርት ኣሎ። ዋልማርት ኣሎ። ኦኬ። ኣማዞን ባዕሉ ሃየር ገብር እዩ። እዚአን ዓበይቲ ትራክ ካምፓኒታት ሪስክ ክወስዱ ኣብ ሓድሽ ድራይቨር ይኽእሉ እዮም። ፕሮፐር ትሬኒንግ ህቡኻ። ሕጂ እቲ ኣይ ኦፕኒንግ ንብሎ ወይ ከዓ ነቲ ቀንዲ እቲ ዝፈልጠካ ሰብ ሲ ብዙሕ ኣይምህረካን። ንስኻ ብዙሕ ምናልባሽ። እዋ፣ ሕጂ እቲ ልሙድ ኣብቲ ናትና ኮሚኒቲ ተርኢናዮ ሓደ ትራክ ትውንን ፅዕኖ ኣብ ሰሙን ክንዲ ዝኸፍለካ ኢሉ በቲ ትሑት ዋጋ ሰማማዕ ንወርሒ ክልተ ወርሒ ሒዝዎ ኸይድ። ግን ቲም ድራይቭ ኢልካ ትኽፈሎ ክፍሊ ፅቡቅ እዩ። ሕጂ ናይ ክልተ ሰብ ኣብ ትራክ ስለ ዘሎ እቲ ዋና ዝኽፈሎ ገንዘብ ብዙሕ እዩ። እቲ ግን ትሬን ስለ ዝኾነ ፅቡቅ እንድዩ፣ ቅቡል እንድዩ። እሱ ግን መሃር ድዩ ዘሎ ምሻሎ እቲ እንታይ ሽሙ ይጥቀም፣ እቲ ኦነር ኦፕሬተር እዩ ሞር ዝጥቀም ን እቲ ድራይቨር ዝመሃሮ። ገሊኦም ኣለዉ ፅቡቅ ገይሮም ዝምህርዎም ደብሉ። ቲቺንግ እቲ ካምፓኒ ናትካ ማኪና ሒዝካ ወይ ናትካ ትራክ ሒዝካ ንክትወፅእ ድፋእ ኣብ ክልተ ሰሙን እቲ ሰብ ፅቡቅ ገይሩ ትሬን ገይሩ እዩ፣ ኣነ ኣፕሩቭ ገብረ ትራክ ሒዙ ይውፃእ ኢሉ ፍርመሉ እዩ። ኣብቲ ሓደ ወገን ግን ተሪኢኻ እቲ ዝነበረ ልሙድ ካልቸር ከም ቱልስ ተበልናዮ ከየጋንና ማለት እዩ፣ ብሕፅር ዝበለ ጥቀሙሎም። ጠቒምዎም ድዩ ኣይጠቐሞምን ሜቢ ሰርቬይ የድልዮ እዩ። ምሻሎ ከምዚ ነቲኦም ከምዚ ዝገበርኩም ሰባት ሲ እንታይ ተማሂርኩም፣ ከመይ ተማሂርኩም፣ ወዘት ፅቡቅ ዶ ነይሩ፣ ንካልእ ሰብ ረክመንድ ትገብርዎ ዲኹም ብኡ መገዲ ንክመሃር? ቢካዝ ሰለስተ ወርሒ ኣብተን ዓበይቲ ካምፓኒታት ዲስኣድቫንቴጅ እንታይ እዩ? ምሳና ዓመት ፈርሙ ገለ ብልዎም፣ ግን እቲ ሎው ፕራይስ ንማይል ከፍልዎም፣ ግን እቲ ዘጥርይዎ ጥሪት ናይ ትካል ስእሊ ዝህበካ እዩ። ግን ቀልጢፍካ ገንዘብ ዲኻ ትደሊ ዋላ ሴፍቲ? ምሻሎ ኣብ ገንዘብ እንድሕሪ ንጎይ ኣለና መጀመርታ ክንደይ ፓራላይዝ ዝኾኑ፣ ድሞቱ፣ ዝፀደፉ ሰባት ከም ዘለዉ ከዓ ኣይንርስዓ እዮም። ስለ ደይዝረበሎም እዩ እምበር ናይ ሃተ ሃተ ጌርካ CDL ወፂኡ እንታይ ጎኒፍዎም ኣሎ ንፈልጦ ታሪኻት ኣሎ ብዙሕ ዘይተዘረበ ማለት እዩ። ክስታይ ንምባል ከይኮነሲ ከቢድ ስራሕ እዩ ናይ ትራክ ድራይቪንግ፣ ስትረስፉል እዩ፣ ምስ ጥዕና ቁሩብ ገራጨው እዩ። ስለምንታይ ኮፍ ኢልካ 3 ሰሙን፣ sometimes 3 ወርሒ ኣብ ትራክ ክስታይ የምፅእ እዩ። ጭንቀት ገለ ማለት ሕማቕ እዩ እንዳበልኩ ይኮኑን፣ በት ካብ ገዛኻ ወፂኻ 3 ወርሒ በረኻን በረኻን እናበልካ ትሰርሖ ስራሕ እዩ። ግን ፅቡቕ እቶት ኣለዎ። ከመይ ጌርካ ካልእ መዓልቲ ብዛዕባ ናይ ሪታየርመንት ድዩ ገለመለታት ናይ ፋይናንሻል ፅቡቕ ገንዘብ፣ ሎሚ እቲ ገንዘብ ዝስራሕ ኣሎ፣ ግን ኣብቲ ናይ ፋይናንሻል ኢንፍራስትራክቸር ከዓኒ ካልእ ነብሱ ዝኸኣለ ኣርእስቲ እዩ። ዓብዪ ዲስካሽን ዝደሊ እዩ። ቢኮዝ ታክስ ሲዝን ከዓ ሕጂ ስለ ዝኾነ ሜይቢ እዚ ፌብራሪ እንድዩ። ብዛዕባ ታክስ ቁሩብ ኣግፍሕ ኣቢልና ተዳሊና ምስ እዋ ኢምፖርታንት ክስታይ ስለ ዝኾነ ዋላ ናይ CPA ኣፍልጦ ዘለዎ ሰብ ሒዘ መፅየ፣ ክልቴና ነቲ ናይ ታክስ ወይ ከዓኒ ነቲ ናቶም ፋይናንሻል ፕላን። ስለምንታይ ኣብ ኣሜሪካውያን ስታቲስቲክስ 85 ፐርሰንት ናይ ኣሜሪካን ትራክ ድራይቨርስ እቲኦም ኣብዚ ነበርቲ ማለት እዩ ሪታየር ክገብሩ ከለዉ 400,000 ዶላር ጥራይ እዮም ሒዞም ሪታየር ዝገብሩ። እዚ ከዓኒ ናቶም ናብራስ 50,000 ዶላር፣ 50,000 ዶላር ተኮይና እቲያ ናቶም መንበሪት ክንደይ ዓመት ክነብሩ ይኽእሉ ሪታየር ገይሮም? ሕጂ ንሕና ከዓኒ እዚ ክሕሰበሉ ኣለዎ። ሎሚ ያንግ ጉልበት ኣሎ፣ ክጎዩ ይኽእሉ እዮም። ፅባሕ ግን ዕድመ ከዓኒ ከምዚ እቲ ማይሌጅ ናይ ገሊኦም ትራክ ሕጂ ሰርፕራይዝ ከይትኾኒ 1.2 ሚልዮን ከይዳ እያ ናተይ ኢንጂን። 1 ሚልዮን ኖርማል እዩ ኣብ ትራክ ኢንዱስትሪ። ሕጂ ዕድመ ከዓ ከምኡ ኖርማል ምኳኑ ንፍለጦ ማለት። Okay, when is the right time for an owner operator to apply for their own C? ነቲኣ MCC መዓስ እዩ ፅቡቅ? ኣነ ድብላ ትራክ ምስ ገዝኡ፣ ኣብቲያ ኦነር ኦፕሬተር ትበሃል ካብ ድራይቨር ናብ ኦነር ኦፕሬተር ኮይንካ ኣብ ትሕቲ ካምፓኒ ክትሰርሕ ከለካ ሽዑ ኢኻ ትጀምሮ። ቢኮዝ ሎሚ ፅባሕ ገለ ኢዚ ሓንሳእ ኣቲኻ ኣብቲ ትሕቲ ካምፓኒ ክትሰርሕ ከለካ ኮምፈርት ዞን ዝበሃል ኣሎ፣ ክጥዕመካ እዩ። ኣብኡ እንድሕሪ ጥዒምካ ክትወፅእ ከቢድ እዩ። ክትኣቱ ከለካ ግን ክትመርር እያ። ድሕሪ ሓንቲ ወርሒ፣ ማክሲማም 2 ወርሒ። ንምንታይ ትራክ ምስ ገዛእካ ብዙሕ ወፃእታት ኣሎ። ናይ ሬጅስትሬሽን ናይ ሓንቲ ትራክ ዳርጋ 2,000 ዶላር እያ ናይ ዓመት ዝኸፍሉ ነቲያ ላይሰንስ ፕሌት፣ ናይ ሬጅስትሬሽን ናይ ማኪና ላይሰንስ ፕሌት ክቡር እዩ። ሃይወይ ታክስ ትበሃል 550 ክኸፍሉ እዮም። ኢንስፔክሽን ትበሃል ኣሎ፣ ኢንሹራንስ ዳውን ፔመንት ትበሃል ኣሎ። ሕጂ ትራክሲ ገዚኦም ዳርጋ 10,000 ዶላር የጥፉ እዮም። ኢንሹራንስ ክብሉ፣ ነቲ ስቲከር ከስርሑ፣ ገልመለታት ምሻሎ ሮድ ሬዲ ንብሎ ክስታይ ንክትከውን ሲ። ሓደ ምግባር ሓየሽ። ኖ ኖ፣ ንዑ ወፃኢታት ስለ ዘሎ ኣብቲ ስራሕ ግን ምስ ተመልሱ ድሕሪ 2 ወርሒ ግን ነቲ ገንዘብ መልስዎ፣ ግን ከይዕረፉ ኣብኣ እንከሎ ነቲ ከቢድ ይጅምርዎ ማለት እዩ። ከይዕረፉ። እዋ፣ ሕጂ ንሕና ኣብ ሊሎ ኤክስፕረስ ሲስተም ኣለና፣ ምስ ኢንሹራንስ ካምፓኒ ፓርትነርሺፕ ኣለና ኣብ ፍሎሪዳ። ምስኦም ብምስምማዕ ንኦነር ኦፕሬተርስ ከመይ ጌርና ንሕግዝ፣ ኩሉ እቲ ዘድልዮም ነገራት ኣማሊእና ሲስተም ኮፍ ኣቢልና ኣለና። ዌብሳይት ኣለና፣ liloexpress.com። ኣብኡ ኣትዮም ክርእይዎ ክእሉ እዮም። እቲ ናይ ኢንሹራንስ ከማን ኣይተወደአን እምበር እቲ ምስቲ ናትና ዌብሳይት፣ ኣብቲ ናትና ዌብሳይት ኣትዮም ኢንፎርሜሽኖም ክመልእዎ ክእሉ እዮም። ዳይሬክት ኢንሹራንስ ኮድ ክረኽቡ እዮም። ኤግዛምፕል እንታይ እዩ እቲ ዘድልየካ ናይ ኢንሹራንስ መጠን ኢና ንሕና ክስታይ ኣቢልናዮ። ኣብኡ ናይ ሲስተም ዘምፃናዮ ከመይ ጌርካ ን6 ወርሒ ሕሱር ኢንሹራንስ ትኸፍል፣ ሽዑ ድሕሪ 6 ወርሒ ከመይ ጌርካ ናብቲ ናይ 4 ሚልዮን ዶላር ወይ ናይ ኣማዞን ዝደልይዎ። 2 ሚልዮን፣ 2 ሚልዮን፣ 4 ሚልዮን ኣግሪጌትድ። ደሓን ኢንሹራንስ ከዓ ናቱ ኣርእስቲ እንድዩ፣ ግን ከካብዶ የደሊነ። እቲ ዝድለ ኢንሹራንስ ፍሉጥ እዩ። ኣብ ትራክ ኢንዱስትሪ ዘሎ ሰብ 1 ሚልዮን፣ 2 ሚልዮን ኢንሹራንስ ናይዚ ጀነራል ኣውቶ፣ ኮመርሻል ኣውቶ፣ 2 ሚልዮን ኣግሪጌትድ ገለ ዝበሃል ኣሎ፣ ናቱ ነብሱ ዝኸኣለ። ካርጎ ዝበሃል ኣሎ፣ ትሬለር ነን ኦንድ ኣሎ። ካልእ ንምንታይ ከምኡ ብል፣ እቲ ምዕባለ ኢቮልቭ እንዳገበረ እዩ ዝዓቢ። ሕጂ ገሊኦም ኣብ ናይ ፖርት ስራሕ፣ ትራክ ሒዝካስ ኣብ ናይ ፖርት ምእታው ኣሎ። ክልተ ዓይነት ፖርት ኣሎ። ድራይ ፖርት ንብሎ ኣሎ፣ ኖርማል ፖርት ከዓ ኣሎ፣ እቲ ናይ ዳክ። ሕጂ እዚ ኮስት ላይን ዘለዋ ስቴትስ በዓል ካሊፎርኒያን ኢስት ኮስት ዘለናን ኣብ መንጎ ከዓኒ እተን ድራይ ፖርት ከዓኒ ከም በዓል ኣርኬንሳ ገለ፣ ኦክላሆማ ገለ ዝበሃላ፣ እዚአን ሕጂ ብትሬን ኢንተርሞዳል ኢና ንብሎ። ኣብቲ ኢንተርሞዳል ኣቲኻ ከዓኒ ክስራሕ ከኣል እዩ። ሕጂ እቲ ዕቤት ስቴፕ ባይ ስቴፕ እንድዩ። ግን as owner operator ሲ እዚ ኩሉ ክገብርዎ ክእሉ እዮም። ግን እቲ ፎከስ ናቶም ኣብ ምንታይ ኮማዲቲ እዮም፣ እንታይ እዮም ክፅዕኑ ዝደልዩ? ኣብ ፍሪዘር ክፅዕን ዝደሊ ኣሎ፣ ፍላት ቤድ ዝፅዕን ኣሎ፣ ወላ እቲኦም ካር ካሪየርስ ዝፅዕኑ ንፈልጦም ኣለዉ። ፅቡቅ ገንዘባት ዝሰርሑ ማለት እዩ። እቲ ኮማዲቲ ክንብል ከለና ማካይን ዝፅዕኑ፣ ዋላ እዚአን ትራካት ድራይ ዌይ ንብሎ ኣሎ፣ ከምኡ ከዓ ዝፅዕኑ ነተን ማኒፋክቸርስ። ቮልቮ እንድሕሪ ሓደሽቲ ትራክ ገዚኡ ሽዱሽተ ቮልቮታት፣ ኣርባዕተ ቮልቮታት ተላጊቡ በቲ ሓንቲ ሒዝዎ የብፅሓሎም። ዲሊቨሪ ማለት እዩ። ነቲ ዩቶ ነተን ትራካት ሲ ቶው ገይሩ ሒዝዎ ንኸይድ ድራይቭ ዌይ ይበሃል። ሕጂ እንታይ እዮም ዝደልዩ ፍለጥዎ። እዋ፣ ሕጂ ኦነር ኦፕሬተር ጥር ኢልካ ኦነር ኦፕሬተር ትበሃል ስለ ደየለ መጀመርታ ድራይቨር ትኸውን። ድራይቭ ጌርካ ከዓኒ ኣነ እቲ ናይ ሜን ስትሪም ድብሎ እተን ዓበይቲ ትካላት ተኣቲኻ 3 ወርሒ ፍላት ቤድ ትዝውር፣ 3 ወርሒ ፍሪጅ ምሻሎ ከምዚ ኣይስ ክሪም፣ ቺክን፣ እዚ ፍሪጅ ዝደሊ፣ ኮልድ ዝደሊ ናቱ ከዓኒ ዝውሩ። ድራይ ቫን ኣሎ፣ ፓወር ኦንሊ ከዓ ዝበሃል ኣሎ። ኣዝየን ዝተፈላለያ ኢኩፕመንት ታይፕ ንብለን ብኡ ገይሮም ከመይ ገይሮም ኣብቲ ቢዝነስ ፖዚሽን ወይ ከዓ እንታይ ይፈትዎ፣ ኣብ ምንታይ ክኾኑ ምርጫ ኣማራፂ ናቶም ሪኦም ሲ ምርጭኦም ከዓኒ ምስ መረፅዎ ሽዑ ኣብ ፎከስ ገይረ ከመይ ጌርካ ኣድማዒ ትኸውን፣ ከመይ ጌርካ ኮንትራት ትረክብ፣ ከመይ ጌርካ ዴዲኬትድ ሌን ማለት ሲ በቃ እንተ ድመላለስ ኣሎ። ስለምንታይ ስድራ ዘለዎም ኣውቲስታታት ኣለዉ፣ ደቆም ስድራኦም ክርእዩ ይደልዩ፣ ግን ናብራኻ ክስዕሩ በረኻ በረኻ ክኸዱ ኣለዎም ዝበሃል እዚ ሎንግ ድራይቭ OTR እዮም ዝበሃሉ፣ ኦቨር ደ ሮድ ማለት እዩ። OTR ሕጂ ሎካል ዝዝውር ኣሎ፣ ኦቨር ደ ሮድ ኣሎ። በዚ ግን ናይ ዳምፕ ትራክ ክንርስዖ ኣይደልን እየ። እሶም ከዓ ሎካል እንዲዮም፣ እሱ ካልእ መዓልቲ ክንገብሮ ኢና እምበር ዳምፕ ትራክ ከዓ ትራክ ድራይቪንግ እዩ። ዳምፕ ትራክ ኣለዉ፣ ቶ ትራክ ኣለዉ። ናይዚኦም ከዓ ናይ ሎካል ስለ ዝኾነ ነብሱ ዝኸኣለ ናይ ብሮክሬጅ ሰርቪስ ደሊ እዩ። ንዑ ከዓኒ ኣለና መደብ፣ ካልእ መዓልቲ ክነምፅኦ ኢና። ሙሉእ ብሙሉእ መልሲ ኣምፂኻ ኣለኻ፣ so thank you for that. How do insurance companies evaluate drivers and carriers? ፅቡቅ ሕቶ እንድዩ። ኢንሹራንስ ናቱ ሜትሪክስ ኣለዎ። ሓደ ዕድመ እዩ፣ ክልተ ናይ ክሬዲት፣ ናይቲ ፐርሰናል ክሬዲት ንብሎ ፋክተር ገብር እዩ። ናይ ኣውቶ ክሬዲት ከዓ ወሃብ እዩ። እቲ ክሬዲት ሲ ከምዚ ናይ ክሬዲት ካርድ 850 እንዲቲ ዝለዓለ፣ ናይ ኣውቶ ስኮር ከዓ ኣለዎ። ብኸመይ ናይ ለቕሓ ኣሎ፣ ናይ ኢንሹራንስ ከዓ ኣሎ። ሜትሪክስ ትወሃብ እያ። እዚ እቲ ቤዝ ኮይኑ ቀንዲ ግን ናይ ድራይቪንግ ረከርድ እዩ። እቲ ድራይቪንግ ረከርድ ፅቡቅ ድዝውር፣ ኣክሲደንት ገይሩ ደይፈልጥ። ብሕልፊ ኣብ ናይ ኮመርሻል ኢንሹራንስ ፀወታ የለን። ሰብ ሃሪምክስ ናትክ ጌጋ ከይኮነስ ኔጌቲቭ ኢምፓክት ተምፃልኪ እዩ። You were involved in an accident ትብልኺ። ሕጂ ከምዚ ናይ ንእሽተይ መካይን ዲስፒት ትገብሮ ኢኻ፣ ዲስሚስ ክትገብሮ ትኽእል ኢኻ ገለ መለታት። ኣብ ናይ ኮመርሻል ግን ከምኡ ዝበሃል የለን። እዚ ኣሎ። ካልእ ኣብ ናይ ካምፓኒ ተሓዛ ከምቲ ዓንተወይ ንገልፆ ነበርና ወይ ተሓትት ነበርክ ኣብቲ ኮምፕላየንስ ኣብቲ CSS ምስ ኣተኻ ዝወሃበካ ፖይንት ኣሎ። ሕጂ ኢንኦፕሮባብል ሲግናል ክብሉ ከሎ እታ ሳይን ሲግናል ሲ ነቲ ሲግናል ስለ ደይሰርሐት ኣውት ኦፍ ሰርቪስ ገይርካስ ኣብቲ FMCSA ነጥቢ ትወሃብ ኢኻ፣ ሰለስተ ነጥቢ፣ ሽዱሽተ ነጥቢ፣ ሕጂ 21 ነጥቢ። ደሓር ኣብቲ ናትካ ኣውት ኦፍ ሰርቪስ ትበሃል። ክንደይ ግዜ ኣውት ኦፍ ሰርቪስ ገይርካ 50% ብፐርሰንቴጅ እዩ ድኸይድ። ናቱ ከዓኒ መገምገም ኣለዎ። ሕጂ እቲ ገምጋማት ተኻይዱ ምስ ተወደአ ናትኪ ሪስክ ኣሰስ፣ ሕጂ ኢንሹራንስ ኣንደርራይተር በሃል ብላዕሊ፣ ሽዑ ብሮከር ኣሎ፣ ሽዑ ኤጀንት ኣሎ። ሕጂ ስኺ ምስቲ ኤጀንት እዩ ትርክብ ናትኪ ማለት እዩ። እቲ ኤጀንት ንዓኺ እንድሕር ፅቡቅ ገይሩ ደይፈልጠኪ ተኮይኑ ነቲ ብሮከር ናትኪ ኢንፎርሜሽን ከመሓላልፍ ከሎ That's a good point right there. ክስታይ ኣሎ። ሕጂ እቲ ብሮከር ከዓ እንድሕር ፅቡቅ መረዳእታ ደይብሉ ተኮይኑ ንኣንደርራይተር፣ ዩዥሊ እቲኦም ብሮከርስ ኣንደርራይተር እዮም ባዕሎም። ነቲኦም ኣንደርራይተር ሲ ድሓን ባዕልካ ግበሮ ይበዝሕ። ነቲ ዓብ ስእሊ እንድሕር ርኢናዮ እዚአን ነናእሽቱ ነጥብታት ተኣኪቡ እዩ ኣብ ናይ ኢንሹራንስ ፋክተር ገብር ማለት እዩ። ሕጂ ንኩሉ ብረቂቅ ክትከታተሎ መዓል ቀሊል እንድዩ። እንታይ እዩ ዘኽብዶ ግን ኩሉ ኣነ ክገብሮ እየ። ባዕልኻ ትዝውር፣ ባዕልኻ ዲስፓች ትገብር፣ ባዕልኻ ፔሮል ትሰርሕ፣ ባዕልኻ ትገብር። ሕጂ ከምኡ ነብስኻ ክተመሓድራ ትኽእል ኢኻ። ሓደ ንሓደ ፅቡቅ እዩ። ሜቢ ክልተ ንፉዕ እንተኮይኑስ ሜቢ ኣርባዕተ ሰብሲ እንዳዘወረ ትካለይ ከመሓድረ ክትብል ከለካ ነዚኣ ዓባይ ጌጋ እያ። ሰብ ፔሮል ፅቡቅ ክስራሕ ኣለዎ። እቲ ናትካ ታክስ ብራኬት ንብሎ ማለት እዩ። እሱ እውን ይርእዩ እዮም እቶም ኢንሹራንስ ወላ? እወ፣ ቢኮዝ ኣተሓዛ ናትክ ትካል እንድዩ። ሕጂ ፎከስ ጌርካ ስራሕ ከምዚ ክጠቕለልክ እንደ ደልየ ነይረ፣ ፎከስ ጌርካ ትሰርሖ ስራሕ። ሕጂ ጌጋታት እንድሕሪ በዚሑ እቲ ጌጋታት ድኸይድ ጌጋ ኣይኮነን፣ ድምዝገብ ጌጋ እዩ። ሕጂ ሎሚ ክትሓልፎ ትኽእል ኢኻ። ሎሚ ተጋጊኻስ ሎሚ ኣይሕዙኻን እዮም። ድሕሪ ሽዱሽተ ወርሒ፣ ድሕሪ ትሽዓተ ወርሒ እዚ እቲ ጌጋስ ክርከብ እዩ። ሕጂ ከምዚ ይቕረ ዝበሃል ጌጋ ከዓ ኣብ ናይ እዚ ኢንዱስትሪ ሬር እዩ። ኣንለስ ኣብ ሰዓቱ ተደይ መኪትካዮ ማለት እዩ። What do brokers look for when deciding to work with a carrier? እወ፣ እቲኦም ብሮከርስ እንታይ እዮም ዝደልዩ ካብቲ ናይ ካሪየር ክበሃል ከሎ ዝፍለጥ እንድዩ። መብዛሕትኡ እቲ ሴፍቲ ስኮር እዩ። Safety score? ሴፍቲ ስኮር ሓደ ኣብ ናይ ከምቲ እቲ ኣሰራርሓ ሲ ዌይት ስቴሽን ኣለዋ። ኣብ እዚአን ኢንተርስቴት ዝበሃላ ኣብ ሃይወይ፣ ሕጂ ኣብ 95 ኣብ ወይ ካብ ዌስት ኮስት ጀሚርናስ 5፣ 15፣ 25፣ 35፣ 45፣ 55፣ 65፣ 75፣ 85፣ 95። ብላዕሊ ከዓኒ 90 ኢሉ 80፣ 70 እንዳበለ ንታሕቲ 10 ኢሉ እዩ ዝውድእ። በዓል ዒስራታት። ሕጂ ኣብዘን ስቴት ክሮስ ክትገብር ከለካ እዚ ናይ እንታይ ሽሙ ኣብተን ስቴታት ኣብኡ ዌይት ስቴሽን ኣሎ። ኣብቲ ዌይት ስቴሽን DOT police officers፣ Department of Transportation፣ ናይ ፌደራል መንግስቲ ዝውክል፣ ነቲ ስቴት ወኪሉ ኣብቲ ነናቱ ስቴት ጋይድላይን ሒዙ ኣብኡ ክትኣቱ ኖርማል እዩ። መኪናኻ ሌቭል 1፣ ሌቭል 2፣ ሌቭል 3 ዝበሃል ኢንስፔክሽን ኣሎ። ሕጂ ነቲ ኢንስፔክሽን ክትሓልፎ ክትኽእል ኣለካ። ሕጂ ሌቭል 1 ክበሃል እንከሎ እቲ ፖሊስ ናብ መካኒክ እዩ ዝቕየር። ብታሕቲ ኣቱ ብላዕሊ ነታ ትራክሲ ከመይ ተሰሪሓስ ማንዋል ኣለዎ። እንታይ ይረኣይ፣ ከመይ ገይሩ ሪኦ ከዓ ኩሉ ፍሉጥ እዩ። ሓደ 2-3 ሰዓት ክውዳእ ኣሎ ክእል እዩ ክፍትሾ ማለት እዩ። ክፍትሸካ እየ ተኢልካ፣ እቶ ተኢልካ ናብቲ በይ ክትኣቱ ኢኻ። ኣቲኻ ዝኾነት ንጣብ ዘይቲ ክትህሉ የብላን ኣብታ ማኪና። ዝኾነ ኤር ብሬክ ሊክ ብጣዕሚ ሲሪየስ እዩ እቲ ኢንስፔክሽን። ሕጂ ብሮከርስ ከዓኒ ኢንስፔክሽን ክትግበር ይደልዩኻ። ተገይሩ ከዓኒ እቲ ትራክ ከዓኒ ክሓልፍ ኣለዎ። ምስ ሓለፈ እቲ ብሮከር ምሳኻ ክሰርሕ ደልዩ። ስለምንታይ ሓደ ሴፍ ትራክ ኣላትኪ፣ ብስቴት ትሩፐር ብDOT ተመርሚራ። ኦፍ ኮርስ እታ ትራክ ክትገዝያ ከለኽስ ኢንስፔክሽን ትገብር ኢኻ። ግን ኣንዋል ኢንስፔክሽን ዝኾነ መካኒክስ ኖርማል ሎግ ሒዙስ ፓስ ገይሩስ ትቀዓልኪ። እዚ ድሽየጥ ናይ FMCSA ዝብል ፕላክ ኣሎ። ቅልጥ ኣቢልክስ ትቅዕዮ፣ ኣንዋል ኢንስፔክሽን ገይረ ትብሊ። ግን ነዚ ግን ኣፈርም ዝገብሩ እቲኦም ናይ DOT። ክትዝውር ከለኻ። ክትዝውሪ ከለኸስ ካብ ሜሪላንድ ውፅእ፣ ሕጂ ኣብ ሜሪላንድ ኣብዚኣ 495 ኮሌጅ ፓርክ ቅድሚ ምእታውካስ ኣብኡ እዮም ፅቡቅ ገይሮም። ኣብኡስ ዌት ስቴሽን ኦፕን ተይልክስ ትራክሲ ኣብ ዌት ስቴሽን ከይኣተወ ተሓሊፍዋ ክሕዝዎ እዮም፣ ቀፅዕዎ እዮም። ፍሉጥ እዩ ኣብቲ ኢንዱስትሪ ዘለዎ ማለት እዮም። እቶም ትራክ ዘወርትስ ናይ ዌት ስቴሽን ሕጊ ደይ ምኽባር እንታይ የስዕበልካ ፍሉጥ እዩ። ክስታይ ኣይኮነን። ግን ኣብ ብሮከር ክመልሰኪ፣ ሓደ ብሮከር ካብቲ ዝርእይዎ ናይ ሴፍቲ ክስታይ እዚ እንድዩ። ካልእ ክንደይ 365 መዓልቲ ገይሩ ድዩ ገበረን፣ እቲ ብሮከር ናቱ ክራይቴርያ ኣለዎ። ክንዲዚ መዓልቲ ዝገበረ MCA ዝደሊ ይብል። መብዛሕትኡ ካብ 365 መዓልቲ ንላዕሊ እትዮም ዓበይቲ ወይ ፅቡቕ ስራሕ ዘለዎ ክንዱ እዮም ዝብሉ። ከም በዓል ኣማዞን 180 መዓልቲ፣ 6 ወርሒ። እዚታት ከዓኒ ፋክተር ኣለዎ። ካልእ ኢንሹራንስ እዩ። ፕሮግረሲቭ ዝበሃል ኢንሹራንስ ኣሎ። ምስ ናይ ፕሮግረሲቭ ኢንሹራንስ ክንብል ከለናስ እቲኦም ኢንሹራንስ ባዕሎም ሬትድ እዮም። A፣ A+፣ A++፣ B፣ B+፣ C። እዚ ማለት እንታይ እዩ? እቲ ኢንሹራንስ ካምፓኒ ከመይ ገይሩ ክሌም ሃንድል ዝገብርን ማዕረ ክንደይ ብቕልጡፍ ከዓ ክኸፍል። ዝኾነ ሓደጋ እንድሕር ኣጋጢሙ፣ እቲ ሓደጋ ምስ ኣጋጠመ ክንደይ ግዜ ይውዳእ ኣሎ? ናትኪ ትራክሲ ዳሜጅ ኮይናስ ከመይ ጌርኪ ክስታይ you go back on the road ዝብልዎ ወይ ከዓ ከመይ ጌርኪ ቀልጢፍኪ ትምለሲ on the road, back on the road። እዚታት ስለ ዘሎ እቲኦም ብሮከርስ ከዓኒ ፅዕነቶም ሒዝኪ ናይ ካርጎ ኢንሹራንስ ኣሎ። 100,000 ዶላር እዩ። ሕጂ እንድሕሪ ናትኪ ካርጎ ኣብ ትሕቲ ብሪጅ ምሻሎ ሎ ብሪጅ ተሃሪምክያ ወይ ክጥወ ከሎ ወይ ጃክ ናይፍ ገይሮም ወይ ግምጠሉ ገለ፣ ሕጂ ነቲ ሒዝዎ ዘሎ ፅዕነት እቲ ብሮከር ኢንሹራንስ ናትከ መን እዩ፣ መን ቀልጢፉ ክኸፍሎ ነቲ ናቱ ኮማዲቲ ሪከቨር ንክገብር ማለት እዩ፣ ወይ ገንዘቦም ንክመልሱ ሲ እንታይ ምስ መን ኢንሹራንስ ዲል ገብሩስ በቲ ናቶም ተመክሮ ኣሎ። እዚታት ይሕዙ። ካልእ ክንደይ ትራክ ኣለዎ። እቶም ብሮከርስ ንዑ እውን እዮም ዝሪኡ። ኩሉ ይርእይዎ እዮም። እዚ ሲ ከምዚ ፋክተር እዩ ኮምባይን። ሕጂ ብዙሕ ፅዕነት ዘለዎስ ምስ ሓደ ክልተ ትራክ ዘለዎስ ዲል ክገብር ኣይደልን። ቢካዝ ድሕሪ 20 ትራክ ኣለኪ፣ 40 ትራክ ኣለኪ፣ ንዓኺ ምሳኺ ዲል ገይሩ ክሰርሕ ደሊ ድን ሓደ ክልተ ትራክ ዘለዎስ በብሓደ 40 ፅዕነት ክህብ ኣይደልን እዩ። ሕጂ እዚታት ካብቲ ሜቢ ገለታት ረሲዐሉ ክኸውን ይኽእል፣ ግን እዚአን እየን እተን ቀንዲ ናይ ብሮከርስ ድርእይዎን ድለይትን ካብ ካሪየር ዝፅበይዎ ማለት እዩ። ናይ መወዳእታ ሕቶኻ፣ why is compliance more important than truck ownership in trucking? Well, እቲ ሕቶ ሲ ሕጊ ምኽባርን ትራክ ምውናንን እንድዩ፣ ብሕፅር ዝበለ ማለት እዩ እቲ ሕቶኺ። እዚ ማለት ኮምፕላየንስ ክንብል ከለና ኣብቲ ኢንዱስትሪ ተሓንፂፁ ዘሎ ጋይድላይንስ ወይ ከዓ ሕጊ ኣሎ። ነቲ ሕጊ ሲ እንድሕሪ ደይ ትኸይድ ኮይንካስ ናይ ገንዘብ መቕፃዕቲ ኣሎ፣ ናይ ካምፓኒ ምዕፃው ኣሎ። ሕጂ ሓደ ካምፓኒ ዓብዩ ዓብዩ ክዕፁ ከሎ የሕዝነካ እዩ። ሕጂ ኣብ FMCSA ክንብል ከለና እቲ ናይ ኣብዚ እዋን እዚ መን መረዳእታ ክህልዎ ኮምፕላየንስ መን እዩ ዝእዝዞ ተልና ናይ ኣሜሪካ ፕሬዚደንት እዩ ዝእዝዞ። እዋ፣ ሕጂ ኦባማ DOT ይበሃል ነይሩ፣ ባይደን DOT ይበሃል ነይሩ፣ ሕጂ ከዓ ትራምፕ DOT ይበሃል። ሙቀር እዩ። እቲ ናይ ኤግዜኪቲቭ ብራንች እዩ ዳይሬክት ዝእዝዞ፣ ነቲ ምስ ናይ ፀጥታ ከዓ ተተሓሓዘ እዩ። So they have to be on it. Yes, ብጣዕሚ highly regulated ኢንዱስትሪ ኢና። ሕጂ ኮምፕላየንስ ክትብል ከለኸስ ኣብኡ ቁሩብ ኣትርር ደበልክዎ። ንምንታይ እዩ እቲ ጋፕሲ ከምዚ ላይት ትሪኦ ኢንዱስትሪ ኣይኮነን። ብጣዕሚ ናይ ሴፍቲ ዘለዎም ፍልጠት ኣብ ናይ ትራክ፣ ነቲ ትራክሲ ዝሰርሕዎ ማኒፋክቸር፣ ነቲ ማኒፋክቸረርስ ዝእዝዙ እዮም እዚኦም። እቲያ ትራክሲ ከመይ ተሰሪሓ፣ ከመይ ትሰርሕ፣ ኣክሲደንት ምስ ኮነ ናይ ሴፍቲ ክሩ ምስ ከደ እንታይ ከመይ ገይሮም ከይዶም ኣውፂኦም ነቲ ትራክ ቅድሚ ኣክሲደንት ከመይ ኦፕሬት ትገብር ነይሩ እቲ ትራክ ክፈልጥዎ እዮም። ማዕረ ክንድዩ እቲ ናይ ሕጊ ናይ ኮምፕላየንስ፣ እወ፣ እቲ ኮምፕላየንስ ብጣዕሚ ሲሪየስ እዩ። ኣክሲደንት ክትገብሮ More than anything else that you do. እወ፣ ኖርማል ኣክሲደንት ኮይኑ ባምፐር ቱ ባምፐር ገለመለ ስቴት ትሩፐር መፅዩ ወይ ፖሊስ መፅዩ ኢንሹራንስ ኣቀያይሩ እዮም ዝኸዱ። ሲሪየስ ዝኾነ ክስታይ ተኮይኑ ግን ፌደራል እዮም ዝመፁ። On the scene investigation ይበሃል። It's a big deal. It's a big deal. ድራይቨራት ድራግ ቴስት ክገብሩ ኣለዎም። ኮምፕላየንስ ካብቲ ሓደ ሓደ ኮምፕላየንስ ንብሎ ማለት እዩ። ራንደም ድራግ ቴስት ኣሎ። እወ፣ ሕጂ ራንደም ድራግ ቴስት ግበር ተባሂሉ ሓደ ድራይቨር ከይገበረ ተፀኒሑ እሞ ከኣስ ኣክሲደንት ተገይሩ ኣብ ድራግ ተፀኒሕዎ፣ ገሊኦም ኣለዉ ጫት ዝበልዑ ገለመለታት ቁሩብ ንዌክ ኣፕ ክስታይ ዝጥቀሙሉ ካብኡ It could be alcohol sometimes too. ኣልኮሆል እሞ 48 hours ክፀንሑ ኣለዎም። 48 hours. መስተ ሲ 48 hours ንብሎ እምበር 36 hours። ትራክ ድራይቨር 36 ሰዓት ሪሰት ዕረፍቲ ኣላቶ። እቲያ ዳዓረፉላ መዓልቲ ናይ ኣልኮሆል ተጠቀምቲ ተኮይኖም ፍቀዶም እዩ፣ ግን ኢንካሬጅ ከይንገብሮም ማለት ሲ። Right. Just don't do it. እዋ፣ ኣልኮሆል ድራግ ን ኣልኮሆል እንዲ ዝበሃል። እዚ ኮምፕላየንስ እዩ። ዝኾነ ድራይቨር ኤኒ ታይም ክፍተን ይኽእል እዩ። እንተ ድራግ እንተ ኣልኮሆል ተተረኺብዎ ወይ ኣልኮሆል ኣብ ማኪኑ እንድሕር ተረኺቡ CDL እዮም ዝምንጥልዎ። እታ no more commercial driver license። ካልእ ኣብ ፔፐር ወርክ ዘሎ ኮምፕላየንስ ብፅቡቅ ጌርካ ፔፐር ወርክ እንድሕር ደይትሕዝ ተኮይንካ ከዓኒ ኮንዲሽናል ትኣቱ። ኮንዲሽናል ኣቲኻ ማለት እታ ቅድሚ ዝሓተትክኒ ሕቶ ብሮከርስ ዝርእይዎ እንታይ እዮም ስራሕ ክህቡኺ፣ ኮንዲሽናል ተኣቲኺ ስራሕ ኣይህቡኽን እዮም because you are a safety risk። ዝኾነ ብሮከር ሲ ኣይሰርሕን። ኢንሹራንስ ሃዩ ፅዕነት ኣይትረኽብን ኢኺ። እንታይ ትኸውን ኣለኻ ስኢልካ ክትሕዞ ከይኮነስ በቃ ካምፓኒ ዓፂኻ ካልእ መገዲ ጌርካ ከም ብሓድሽ ሪደምሽን ንብልዎ ብእንግሊሽ፣ ከም ብሓድሽ ከዓ ናይ ዳግመ ትንሳኤ ንክትገብር ናይ ትካል ትፅዕር። ተደይ ኮይኑ ከሪር ወላ ካምፓኒ ምቕያር እዩ። ካልእ ኮምፕላየንስ ንክትገልፆስ ኣሸጋሪ እንድዩ፣ ግን ቼክሊስት ኣሎ ክግበር ዘለዎ ንዑ ትገብር። ሕጊ ክተኽብር ኣለካ። ናትካ ክንደይ ትራክ ወኒንካ ከይኮነ ኣይግድሾምኒ 7000 ትራክ ሃሉ፣ ኮምፕላየንስ እንድሕር ፋሎ ደይ ትገብር ተኾንክ ነዚአን 7000 ትራክ ሸትዳውን ክገብረክ ሴፍቲ ሰገም ኣይብሉን እዮም። ሕጂ ብጣዕሚ ኣገዳሲ እዩ ኮምፕላየንስ። እንድሕር ደይ ንፈልጦ ኮይና ክንፈልጦ ኣለና። እንታይ ይግበር፣ ከመይ ይግበር ዋላ ንፍለጦ፣ ንዑ ክገብር ትኽእል ትካል ሒዝኩም ክስራሕ ኣለዎ። ሊሎ ኤክስፕረስ ሰርሕ እዩ፣ ግን ንኩሉ ክሰርሖ እዩ ማለት ኣይኮነን፣ ግን ክስራሕ ኣለዎ ኢና ንብል ንሕና። ከምዚ ናይ ምኽፋል ክንደይ ትኸፍል ገለመለ ከይኮነሲ እንታይ ትረክብ፣ ትካልካ ንክትሕዝ ንክትዓቢ ፅቡቅ ደረጃታት ንምብፃሕ ዘድልየካ ነገራት ኮምፕላየንስ ወይ ከዓ ብሕፅር ዝበለስ ሕግና ነኽብር። ናይዛ ዓዲ ሕጊ እዩ ናይቲ ሕጊ እዩ ከይኮነ ናይ DOT፣ Department of Transportation ባዕሉ ተሚኑ ደውፅን ሕጊ እዩ። ናይ ነዊሕ ዓመት ተመክሮ ዘለዎ ዲፓርትመንት ስለዝኾነ ንሕና ፋሎ ጌርና ከመይ ጌርና ትካልና ድሒንና ስድራናን ናብራናን ነመሓሸሉ ኣብዚ ኢንዱስትሪ ማለት እዩ። ንሱ ዓብዪ ኢንዱስትሪ እዩ። በዚ ክወዳእልከ። Very informative. I learned a lot. ሕጂ መረብና ቃለ መሕተት ንዛዘም ኣለና። ናይ መወዳእታ ዝኾነ ነገር ክትብሎም ትደሊ ኣሎ? እወ፣ ናይ መወዳእታ ክንብሎ ወይ ክብሎ ዝደሊ እንታይ እዩ፣ ኣጆኹም፣ ሊሎ ኤክስፕረስ ነዚ ብቋንቋ ትግርኛ፣ ብእንግሊሽ ዋላ ኣገዳሲ ተኮይኑ፣ ነዚ ቤሪየር ወይ ከዓ ነቲ ፍልጠት ንምፍላጥ ብዙሕ ዋጋ ተኸፊልዎ እዩ። ግን ድሕሪ ሕጂ ይህን ምሂን ንበሃለሉ ብዙሕ ትምህርትታት ኣውፂና ክንምህር፣ ነቲ ንፈልጦ ሼር ክንገብር፣ እንታይ ይግበር ኣብ ትራክ ኢንዱስትሪ ንክትዓብዩ ትደልዩ ሰባት ኣሕዋትና ኣሕዋት ኣጆኹም። ዌብሳይትና ሆፕፉሊ ኣብቲ ታሕቲ ክህሉ እዩ። ብኡ ጌርኩም ኮንታክት ክትገብሩና ትኽእሉ ኢኹም። ናይ ቀፃሊ ናይ ትምህርቲ ዙም በባርእስቲ ጌርና ኮመንት ካ ፀሓፉልና ኣብ ታሕቲ። ኣብቲ ኢንዱስትሪ ክትኣትዉ ትደልዩ ወነንቲ ትራክ ካምፓኒ ክትኮኑ ወይ ከዓ ትራካት ሒዝኩም እንታይ ይግበር፣ እንታይ ክትገብሩ ትኽእሉ፣ ካብቲ ደለኩም ቻለንጅ ከመይ ጌርኩም ትወፁ፣ እቲኦም ኣብ ፅቡቅ ከዓ ደለኹም ከዓኒ ፅቡቅ መቐፀልታ ግበረልኩም። ሕቶታት ኣሎ፣ ኩሉ ግዜ ቅሩባት ኢና። መደብ እዚኣ ዳዓደሙና የመስግኖም። ኣብ ስቱዲዮም ፀዊዖም ነዚ ዝተፈላለየ ሕቶታት ቀሪቦም ምስ ግዜኦም ተገዲሶም ዝገበሩልና ሰውራና ፕሮ ልዋም ከመስግኖም ይፍትን። ብቐፃሊ ክንራኸብ ኢና። በቃ ኣብ ስራሕ ይራኽበና። See you at work.